ሰላም፣ ከመይ ትቕንዩ ዝኸበርኩም ተዓዘብቲ? ሎሚ እውን ከም ወትሩ ትንታነ ስፖርት ኣብ ሰዓት ሒዝና ክንቀርብ ኣለና። ኣብ ናይ ሎሚ መዓልቲ ኣርእስትና ነቲ ድሕሪ ወርሒ ዝካየድ ውድድር ቱር ዲ ፍራንስ ኣመልኪትና ንኤርትራን ተቐዳደምቲ ዝሓዘት ክለብ MTN ተካይዶ ዘላ ንጥፈታት ከምኡውን ብቕዓት ናይቶም ተቐዳደምትን ካልእን ኣተኪርና ክንዝቲ ኢና። ኣማኑኤል ኣዛር ናይ ሎሚ ዕዱምና እዩ። ኣማኑኤል የመስግነካ። ብምቕጻል ቅድድም ብሽክለታ ሕጂ ሕልሙ ጋህዲ ዝኾነሉ እዋን ዝቐረበ ኮይኑ ይስምዓኒ ኣሎ። ምኽንያቱ ኤርትራውያን ተቐዳደምቲ ነቲ ነዊሕ እዋን ሃረር ዝብሉ ዝነበሩ ውድድር ቱር ዲ ፍራንስ ንኽኣትዉ ኣብ ድርኩኺት ይርከቡ ኣለዉ። ድሮ ምስቶም 11 ተቐዳደምቲ ሓጽዮም ኣለዉ። እስከ መእተዊ ኮነና ሓፈሻዊ ጉዕዞ ናይዛ ክለብ MTN እንታይ ይመስል? እዞም ተቐዳደምቲ ህላውነቶም ኣብዞም ብሉጻት 11 ኸ ከመይ ይመስል? እስከ መጀመሪ ኮነና። ኣራይ ኤርምያስ፣ ንዝገበርካለይ ዕድመ መጀመርያ የመስግን። ከምዚ ክትገልጾ ዝጸናሕካ እቲ ቅድድም ብሽክለታ ናይ ሃገርና ምናልባት ቅድሚ ሕጂ ብዙሕ ተዛሪብናሉ ክንከውን ንኽእል ኢና። ታሪኹ ክሳብ ናይ 70 ዓመታት ከም ዝበጽሕ፣ ኣብ እዋን መግዛእቲ ኣብ ኦሎምፒክ ዝተሳተፉ ኣዝዮም ብዙሓት ታሪኻውያን ገዳይም ተቐዳደምቲ ከም ዘለውና፣ ንባዕሉ እውን ድሕሪ ናጽነት ኣብ ዝነበረ መጀመርያ ተስዓታት፣ ብፍላይ ኣብ ውሽጢ ሃገር ዝነበረ ተፈታውነት ናይቲ ዓውዲ ክሳብ ክንዲ ምንታይ ጥርዚ በጺሑ ከም ዝነበረ ኣብ እዋኑ፣ ኣብቲ ዳሕረዋይ እውን እንተ ደኣ መጺኻ ድሕሪ ሚሌኒየም ኣብ ዝነበረ እዋናት እውን ቀስ ብቐስ ካብ ውሽጢ ሃገር ንደገ እናወፀ ክመጽእ ከም ዝጀመረ፣ ብኣኖካ ናይ ኬንያ ገይሩ ኣብ ኣኖካ ዝነበረ ዓብላልነት ናይ ተቐዳደምትና ብድሕሪኡ ኣብ 2010 ኣብ ሩዋንዳ ዝተመዝገበ ኣዝዩ ዝተጋነነ ወይ ፍሉይ ዝኾነ ዓወት ኣብ ኣፍሪካን ሻምፒዮንሺፕ ምስ ተመዝገበ ብድሕሪኡ ዓመት ዓመት ብኣህጉር ናይ ኣፍሪካ ክሳብ ክንዲ ምንታይ ኤርትራ ዕቑር ሃብቲ ናይ ቅድድም ብሽክለታ ከም ዝነበራ ኣብ ውሽጣ ንዓለም ትላለየሉ እዋን ድማ ከም ዝኣኸለ ካብ 2010 ንኔው እንዳረኣናዮ መጺና ማለት እዩ። ኣብ 2011 ተመሳሳሊ፣ 2012 ተዓወት ናትና ነይሩ፣ 2013 ልክዕ ከምኡ ዳርጋ ን4 ዓመታት ብዓብላል መገዲ ተኻይዱ። ኣብ ሎሚ ዓመት ኣብ ዝተኻየደ 2015 ካብ ደቡብ ኣፍሪቃ ካባና ተቐቢላቶ ኣላ እታ ዓብላልነት ማለት እዩ። ብሓፈሻ ግን ኣብዚ ናይ ዝሓለፈ 5 ዓመታት ቅድድም ብሽክለታ ኤርትራ ምስ ወፀ በቲ ናይ ኣፍሪካን ሻምፒዮንሺፕ ኣቢሉ ብኡ መጠን እውን ፕሮፌሽናላት ተቐዳደምቲ ክንረክብ ክኢልና ማለት እዩ። ኣብቲ ውድድራት ምስ ተረኣዩ ምስ ዝተፈላለያ ክለባት ክፍርሙ ዳንኤል ምስ ኦሪካ ግሪን ኤጅ ምስ ተጸንበረ፣ ናትናኤል ምስ ክለብ ዩሮፕ ካር ኣትዩ፣ ከም በዓል ፍረቃልሲ፣ ሜሮን፣ ጃን ዝኣመሰሉ ተቐዳደምቲ ምስ MTN ኣብቲ እዋን ትትብገስ ዝነበረት ጋንታ ኣትዮም። እቲ ስፍሓት ናይ ፕሮፌሽናላት ተቐዳደምትስ ካብ ግዜ ናብ ግዜ እናዓበየ ክመጽእ ርኢናዮ ማለት እዩ። ብድሕሪ እዚ እንተ ደኣ ተራእዩ እውን ክለብ MTN ኩበካ ክትምስረት እንከላ ከም ክለብ ናይ ደቡብ ኣፍሪቃ ክለብ እያ። ግን ክትምስረት እንከላ ከም ክለብ ብውሕዱ ኣህጉር ኣፍሪቃ ሓንቲ ኣብ ደረጃ ፕሮፌሽናል ትነጥፍ ጋንታ ንኽትህልዎ እሞ ዝበዝሑ ኣፍሪቃውያን ተቐዳደምቲ ብምሓዝ ድማ ብውሕዱ ኣብ 2015 ሲ ኣብ ቱር ዲ ፍራንስ ንኽትሳተፍ ተባሂላ እያ ተመስሪታ እታ ጋንታ ካብ መጀመርያ እቲ ዕላማኣ። ነዚ ዕላማኣ ድማ ልክዕ ከምቲ ክትምስረት እንከላ ድሓንጸጸቶ ሕጂ ብ 2015 ኣብ ቱር ዲ ፍራንስ ናይ ምእታው ዕድል ረኺባ ማለት እዩ። ስለዚ እቲ ዝተጓዕዘቶ መገድስ ናይ ብሓቂ ከምቲ ዝወጠነቶ ከይድላ ኣሎ ማለት እዩ። ሕጂ MTN ዝሓለፈ ዓመት እያ ላይሰንስ ናይ ፕሮ ኮንቲነንታል ረኺባ። ፕሮ ኮንቲነንታል ክበሃል እንከሎ ኣብ ደረጃ ፕሮፌሽናል ኣትያ ኣላ ማለት እዩ። ግን ኣብቲ ቀዳማይ ዲቪዥን ኣይኮነን፣ ሙሉእ ፕሮ ኣይኮነን። እተን ቀዳማይ ዲቪዥን ዝበሃላ ጋንታት ፕሮ ቲም እየን ዝበሃላ፣ ሙሉእ ፕሮፌሽናል ዘለወን 18 እየን። UCI ኣብ ሓደ ዓመት ን18 ጋንታት እዩ ናይ ሙሉእ ፕሮፌሽናል ላይሰንስ ዝህብ። MTN ግን ኣብ ካልኣይ ዲቪዥን ብምዃን ንጥፈታታ ጀሚራ ማለት እዩ። ሕጂ ኣብቶም ናይ ወርልድ ቱር ዝበሃሉ ውድድራት ምስኦም ዝጽንበር ከኣ ግራንድ ቱር ዝበሃል ውድድር ዝሳተፋ ጋንታት 22 ጋንታት እየን ዝሳተፋ። ሕጂ እተን 18 ግዴታ ኣለወን እተን ኣብ ቀዳማይ ዲቪዥን ዘለዋ ክሳተፋ ኣብዚ ውድድር እዚ። ኣርባዕተ ከኣ ኩሉ ግዜ ብዕድመ ይኣትዋ እየን። ዋይልድ ካርድ ይወሃበን ኣብ ከምዚ ዝበለ ዓበይቲ ውድድራት ይኣትዋ። እተን ኣርባዕተ ዋይልድ ካርድ ዝወሃበን ግን ኣብ ካልኣይ ዲቪዥን ዘለዋ ጋንታት ክኾና ኣለወን ማለት እዩ። ሕጂ MTN ዝሓለፈ ዓመት ኣብ ፕሮ ኮንቲነንታል ደረጃ ኮይና ናይ ቮልታ ስጳኛ ዕድመ ረኺባ ንመጀመርያ ግዜኣ ኣብ ግራንድ ቱር ን21 መዓልታት ዝኸይድ ውድድር ናይ ምስታፍ ዕድል ረኺባ። ኣብቲ እዋን እቲ እውን ከም ንዝክሮ ዳንኤልን መርሃውን ምስታ ጋንታ ብምዃን ናብ ቮልታ ኣትዮም ማለት እዩ ዝሓለፈ ዓመት። ናትናኤል ከኣ በቲ ምስ ዩሮፕ ካር ኮይኑ ኣብ ቮልታ ኣትዩ ነይሩ ማለት እዩ። ሕጂ ዝሓለፈት ዓመት ዳርጋ ከምዚ ሓደ መሰረታዊ ለውጢ ዝተረኣየላ ኣብ ናይ ግራንድ ቱር ውድድር ሲ ሰለስተ ኤርትራውያን ተቐዳደምቲ ብሓባር ዝኣተውላ ዓመት ብምንባራ ናይ ብሓቂ ነቲ ቅድድም ብሽክለታ ናይ ሃገርና ሓደ ቡስት ወይ ከምዚ ዓብዪ ንቕድሚት ዝደፍእ ኢልካ ክትገልጾ ትኽእል ኢኻ። ሎሚ ዓመት ክለብ MTN ዝሓለፈ ዓመት ኣብ ቮልታ ግን ክኾልፈካ ማለት ቅድሚ ክለብ MTN ናይ ኣልጀርያ ክለባት እውን ካልኦት ክለባት ነርና ኣፍሪቃ። MTN እንታይ ስለ ዝገበረት እታ ዋይልድ ካርድ ክትረኽባ ክኢላ? ሕጂ እተን ናይ ኣልጀርያ ጋንታት ቬሎሶቫች፣ GSP ዝበሃላ ክልቲአን እየን። እዘን ክልተ ጋንታት ስቲል ኣብ ኮንቲነንታል እየን ዘለዋ ደረጃን። ኮንቲነንታል ክንብል ከለናስ ኣብ ፕሮ ይኣትዋ ዘለዋ። ሕጂ ኣብ ደረጃ ኮንቲነንታል ኮንካ ከዓ ኣብ ከምዚ ዓይነት ውድድራት ክትሳተፍ ኣይፍቀደልካን እዩ። ኣብ ሓፂር ግዜ ግን ናይ ክለብ MTN ቡስት ምግባር ኣይቀልጥፍን? ቅልጡፍ እዩ። ከም ዝብለካ ዘሎ ክትምስረት እንከላ እውን እታ ጋንታ እታ ዕላማስ ብውሕዱ ኣብ 2015፣ ኣብ 2015 እንተደይ ሰሚሩ ከዓ ኣብ 2016 እታ ጋንታ ኣፍሪቃውያን ተቐዳደምቲ ብምሓዝ ኣብ ቱር ዲ ፍራንስ ንክትኣቱ እዚኣ እታ መበገሲት ናይታ ክለብ። ሕጂ ካብቲ ቀንዲ ድሓገዛ ነታ ክለብ ከዓ እንታይ እዩ? ኩቤካ ዝበሃል ዓቢ ትካል መዓት ወፍሪ ዝገብረላ ነታ ጋንታ፣ ንባዕሉ ሳምሱንግ ነዛ ክለብ የዋዕዋዓላ። ሕጂ ዓበይቲ ትካላት እውን ናይ ምስሓብ ተኽእሎ ስረኺባ እያ። ሕጂ እንታይ ድሕግዛ እዚ? እታ እንኮ ኣፍሪቃዊት ጋንታ ኣብ ፕሮ ተኣቱ ዘላ ብምዃና ከምዚ ብዙሕ ሓለፋታት ይወሃባ እዩ። ሓደ UCI ምዕባለ ቅድድም ብሽክለታ ሲ ኣብ ኩለን ኣህጉራት ብማዕረ ክኸይድ ኣለዎ ዝብል ኣሰራርሓ ሒዙ ስለ ዝኸይድ፣ እንድሕር ደኣ ኣብ ኣፍሪቃ ክምዕብል ኮይኑ ከዓ ነዛ MTN ኣብ ዝኾነ ይኹን ንጥፈታታ ገለ ሓለፋታት ክህባ ክኽእል ኣለዎ። ሕጂ እዚታት እንተ ደኣ ርኢናዮ ኣብ ቮልታ ዕድመ ክትረክብ እንከላ እዛ ጋንታ እዚኣ ኣብቲ እዋንቲ ክሳብ ክንዲ እቲ ዝጋነን ስም ዝነበሮም ተቐዳደምቲ ይነበርዋን፣ ግን እንኮ ናይ ኣፍሪቃ ጋንታ ንመጀመርያ ግዜ ኣፍሪቃዊት ጋንታ ኣብ ግራንድ ቱር ኣብ ቮልታ ዳኣተወት ክበሃል እንከሎ ነቲ ቮልታ እውን ሓደ ስም ወይ ሓደ ታሪክ ኣብ ታሪኩ ስለ ደፅሕፍ ብቐሊል ኣይጥምቶን እዩ ነቲ ናይ MTN ኣብኡ ምስታፍ። ኣብኡ ምስ ተሳተፈት ግን MTN ተሳታፊት ጥራይ ኮይና ኣይኮነትን ወፂኣ። ዝበዝሓ ዓበይቲ ጋንታታት ክንሪአን ከለና ገለ ተቐዳደምተን ካብቲ ውድድር የቋርፁ እዮም። እቶም ኣብታ ውድድር ዝኣተዉ ትሽዓተ ተቐዳደምቲ ናይ MTN ግን ነቲ ውድድር ክውድእዎ ምኽኣሎም ንባዕሉ ኣብ ቲም ታይም ትሪያል ናይ ጋንታ ታይም ትሪያል ካብ 22 ጋንታት መበል 12 ደረጃ ክትሕዝ ምኽኣላ እውን ኣብቲ እዋንቲ የዕብይዎ እዩ ነቲ ናታ ደረጃ። ነዚ ምስ ረኣዩ ሽዑ ናይ ቮልታ ፃውዒት ረኺባ፣ ናይ ቱር ዲ ፍራንስ ካልኦም ዓመት ናይ ጂሮን ቱር ዲ ፍራንስን ፃውዒት ረኺባ። ኣብ ሓደ ዓመት ሰለስተ ግራንድ ቱር ክትኣቱ ቁሩብ መጀመርያ ስለ ዝኾነ ከም ጀማሪት ከም ጀማሪትን ስለ ዝኾነት ኣብዚ ዓመት ኣይመረፀቶን። ንጂሮ ነጢራቶ እያ። ጂሮ ዲ ኢጣልያ ኣይገበረትን። ሕጂ ኣብ ቱር ዲ ፍራንስ ኣላ ሎሚ ዓመት፣ እንደገና ድማ ኣብ ቮልታ ስጳኛ እውን ክትሳተፍ እያ እታ ጋንታ ማለት እዩ። ኣብ ክራማት ዝገበረቶ ርኡይ ለውጢ እንተ ደኣ መፂኻ ግን ኣዝዮም ስሙያት ተፃወቲ ቅድሚ ሕጂ ኣብ ናይ ግራንድ ቱር ብፍላይ ኣብ ቱር ዲ ፍራንስ ልዑል ዓቕምን ወይ ተመክሮን ዘለዎም ተቐዳደምቲ ኣዝዮም ብዙሓት እያ ፈሪማ ኣብ ክራማት፣ ናትናኤል ምስኦም ሓዊስካ ማለት እዩ። ማቲው ጎስ ኣውስትራልያዊ ሓደ ካብ ውሩያት ቮላቺስታታት ናይ ዓለም እዩ ነይሩ እዋኑ። ምስ ክለብ ኦሪካ ግሪን ኤጅ ብምዃን ኣብ ዝተፈላለዩ ናይ ቱር ውድድራት ክሳብ ኣብ ፖዲየም ዝደየበ ተቐዳዳማይ እዩ። ቤልጅማዊ ሰርጅ ፓውሊስ፣ ቴረል ፋራር ኣሜሪካዊ፣ ኮሚሲንግ እንግሊዛዊ፣ ከምዚኦም ዓይነት ተቐዳደምቲ ሕጂ ከተፈርም ምኽኣላታ ጋንታ ነቲ ካልእ ዓበይቲ ውድድራት ክትስሕቦ ናይ ግድን እዩ ማለት እዩ። ምክንያቱ ከምዚኦም ዓይነት ሽም ዘለዎም ተቐዳደምቲ ናብ ውድድር ሒዛ ትመፅእ ጋንታ ኩሉ ግዜ እቲ ዋይልድ ካርድ ኣይትስእኖን እያ። ሕጂ ክልተ ነገራት እናመለአት ትኸይድ ጋንታ እያ MTN። እስከ ብፋይናንስ ንጀምር። ዓበይቲ ተቐዳደምቲ ክትፍርም ካብ ካልአት እዛ ምንጪ እቶታ ናይ MTN ኩቤካ እንታይ እዩ? ብሽክለታ ከም ውድድር እንታይ እዩ ዝበሃል፣ ባጀት ዘይብሉ፣ ከምቲ ኣብ ካልኦት ዓይነታት ስፖርት ትሪኦ። ሕጂ ንኣብነት ኣብ ኩዕሶ እግሪ ዘሎ ባጀት ተሪኢኻዮስ ክለባት፣ እተን ዓበይቲ ክለባት ዝበሃላ ናይ ዓለም ዓመታዊ ክሳብ 300 400 ሚልዮን ፓውንድ ኣታዊታት እናረኸባ እየን ዝኸዳ። ኣብ ብሽክለታ ክሳብ ክንድዚ ዝተጋነነ ዓይነት ናይ ስፖንሰርሺፕ ወፃኢታት ትሪእየሉ ዓይነት ውድድር ኣይኮነን። ግን ብመጠኑ እቲ ዘለዎ ወፃኢታት ናይቲ ብሽክለታ እውን ኩልና ንፈልጦ ኢና፣ ክሳብ ክንዲ ምንታይ ክብሪ ዋጋታት ዘለዎ ምዃኑ፣ ከምዚ ብግስ ኢልካ ከተካይዶ ትኽእል ዓይነት ስፖርት ከም ዘይኮነ እዩ ዝግለጽ። ብሓፈሻ ግን ክለብ MTN ከምቲ ዝበልኩኻ ኣብ ኣህጉር ኣፍሪቃ እታ እንኮ ክለብ ኣብ ደረጃ ፕሮ ኣትያ ካብ ሃለወት፣ ካብ ዝተፈላለዩ ወገናት ልዑል ቆላሕታ ይደለዋ። ከምታ ቅድም ኣቢለ ክገልጸልካ ዝጸናሕኩ፣ ከም ናይ በዓል ሳምሱንግ ዳኣመሰሉ ናይ ኩቤካ ምወላታት፣ ኣብ ደቡብ ኣፍሪቃ እውን ገለ ትካላት እውን ነታ ክለብ ዝምውልኣ ክህልዋ ይኽእል እያ። ብመንፅር ብሽክለታ እውን ከም በዓል ትረክ ዝኣመሰላ ማዕረተን ዓበይቲ ክለባት ናይ ምዝዋር ዓቕሚ ዘለዋ ጋንታ እያ። እዞም መፂኦም ዘለዉ ተቐዳደምቲ ንባዕሎም ክሳብ ክንዲ ምንታይ ደሞዝ እናተኸፍሉ ይኸዱስ ኣብኡ ከለኻ ትግምቶ ነገር እዩ ማለት እዩ። ሕጂ ነዚ ኩሉ ኣብ ግምት ብምእታው ዕቤት ናይዛ ጋንታ ኣብ ዝመፅእ ዓመት እውን ምናልባት ብዙሕ ትፅቢታት ክግበረላ ይኽእል እዩ። ሙሉእ ፕሮፌሽናል ጋንታ ኮይናስ ከምተን ዓበይቲ ጋንታት ኣብ ኩሉ ናይ ወርልድ ቱር ፀወታታት እናተሳተፈት ትኸይድ ጋንታ ክትከውን ትፅቢት ይግበረላ ማለት እዩ። ዋላ እውን እንተሪኢኻ ካብ ዓመት ናብ ዓመት ተቐዳደምቲ እናቐየረት፣ እንተ ደኣ ቁሩብ ዘልሓጥ ኢልካስ ቦታ ዘይብልካ እናኾንካ ትኸደላ ዓይነት ጋንታ እያ። ኣብነቶም ቀዳሞት ሰለስተ ኤርትራውያን ተቐዳደምቲ የለውን ሕጂ ኣብታ ጋንታ የለውን፣ ቦቶ ተታሒዞም ኣለዉ። ቦታኦም ተታሒዙ ብርግፅ። ምክንያቱ እንተ ደኣ ኣብ ግራንድ ቱር ውድድራት ክሳተፍ ኮንካስ ብቕዓት ዘለዎም ተቐዳደምቲ ሒዝካ ክትከይድ ከም ዘለካ ርዱእ እዩ። ኣብ ቱር ዲ ፍራንስ 21 መዓልቲ እንድሕር ደኣ ሓንቲ ጋንታ ኣሳቲፍካስ ወርሒ ዕሪፍካ ናብ ቮልታ ከዓ ካልእ ጋንታ ከተምፅእ ክትክእል ኣለካ። ስለዚ ብውሕዱ ሲ ሓንቲ ናይ ሙሉእ ፕሮ ቲም ትፃወት ጋንታ 26 ተቐዳደምቲ እዮም ዘለዋ። ብውሕዱ ሰለስተ ድልዱላት ጋንታስ ክህልዋ ክኽእል ኣለወን ማለት ንኩሉ ዘማልኡ ተቐዳደምትስ ሰለስተስ ክህልዋ ኣለወን። ኣብ ጅሮ ደሳተፍካያ ኩላ ናብ ቱር ሒዝካያ ኣይትመፅን ኢኻ፣ ኣብ ቱር ደምፀኻያ ኩላ ናብ ቮልታ ኣይትወስዳን ኢኻ። ብዘይካ እዚ ግን ኣብ መንጎ እውን ዝካየዱ ካልኦት ኣዝዮም ብዙሓት ናይ ወርልድ ቱር ውድድራት ኣብ ግምት ብምእታው ማለት እዩ። እወ፣ 11 ተቐዳደምቲ መሪፃ ኣላ MTN ናብ ቱር ዲ ፍራንስ ንክኣትዉ ሓፅያቶም ዘላ ማለት እዩ። ብሓፈሻ ግን ቅድሚ ናብቶም ተቐዳደምትን እታ ክለብ ኩነታትን ምእታውና እንታይ እዩ ግራንድ ቱር? ቱር ዲ ፍራንስ ኸ እንታይ ካብ ካልኦት ውድድራት ፍሉይ ዝገብሮ? ምክንያቱ በዓል ቮልታ ስፓኛ ኣሎ፣ ጅሮ ዲ ኢታልያ ኣሎ፣ ካልኦት ዓበይቲ ውድድራት እውን ኣለዉ። ግን ኩሉ ሰብ ንቱር ዲ ፍራንስ ብዓብዩ ዝሪኦ እንታይ እቲ ምክንያት? ሕጂ ከመይ ክትወስዶ ትኽእል መሲልካ? እቲ ደረጅኡ ሓደ እዩ። ንኣብነት እንታይ እዩ ሕጂ ንኣብነት UCI ሲ 2.1፣ 2 ሆርስ ፓወር እናበለ ዝሰርዖ ነገራት ኣሎ። ሕጂ በቶም ውድድራት ክንመፅእ ቅድሚ ናብቲ ናይ ግራንድ ቱር ምእታውና ደረጃታት ናይ ውድድር ብUCI ኣፍልጦ ዘለዎም እንተ መፂና እቲ ዝተሓተ ደረጃ 2.2 እዩ። እዚ ዝኾነት ሓንቲ ሃገር ክትጅምር እንከላ ዙር ከተካይድ እቲ ድወሃባ ደረጃ እዩ። እዚ 2.2 እዩ። ኣብ 2.2 ፕሮፌሽናል ጋንታት ዳርጋ ኣይሳተፋን እየን። እዘን ክንገልፀን ዝፅናሕና ማለት እዩ። ኣብ ሙሉእ ፕሮፌሽናል ዘለዋ ጋንታት ኣይኣትዎን እየን ን2.2። ዋላ እውን እተን ኣብ ፕሮ ቲም ዘለዋ ጋንታት ሜይቢ ከም መዳለዊ ወይ ንታሪክ ኣብ ሃገረን ዝካየድ ተኮይኑ፣ ንኣብነት ሕጂ MTN ኣብ ሃገራ ቱር ሜንዝ 2.2 እዩ ደረጅኡ። ከም ክብሪ ኢላ ናይ ኣብ ሃገራ ስለ ዝካየድ ትሰድድ እያ ጋንታ። ኣብ ከሚሳት ክሳተፋ ይኽእላ እየን እተን ትሕት ዝበላ ጋንታት። 2.2 ግን መበገሲ ዓይነት ውድድር እዩ። 2.1 ኣብ ኣፍሪቃ ሓደ ውድድር እዩ ዘሎ፣ ናይ ጋቦን ማለት እዩ። ሓሙሽተ ፕሮፌሽናል ጋንታት ከተሳትፈሉ ትግደድ ኢኻ፣ ናይ 2.1 ደረጃ ውድድር ከተካይድ ተኾንካ ማለት እዩ። ሕጂ ሓሙሽተ ኣብ ፕሮ ዘለዋ ጋንታት ሙሉእ ፕሮፌሽናል ክኾና ይኽእላ እየን፣ ፕሮ ኮንቲነንታል እውን ክኾና ይኽእላ እየን። ካብ ክልቲኡ፣ ካብ ቀዳማይ ካብ ካልኣይ ዲቪዥን ሓሙሽተ ጋንታት ከተምፅእ ኣለካ። እቲ ሃይ ክላስ ዝበሃል ናይ ወይ 2 ሆርስ ካታጎሪ ዝበሃል ውድድር 2 ፖይንት ማለት እዩ። እዚ ትሕቲ እቲ ወርልድ ቱር ዘሎ ውድድር እዩ። ኣብዚ ሕጂ እተን ሙሉእ ፕሮፌሽናል ጋንታት ከይተረፋ እውን ይሳተፉ እየን። ነዚ ሕጂ ንምንታይ ይጥቀማሉ? ክትሪኦ ከለካ መብዛሕትኡ እዋን ከምዚ ዓብዪ ውድድር ሓሲበን ዝኣትዎ እየን ኢልካ ክትዛረበሉ ይትኽእል ኢኻ። ግን ንተፃወተን ከም ትሬኒንግ ዝጥቀማሉ ዓይነት ውድድር እውን ክትብሎ ትኽእል ኢኻ። ግን ዓበይቲ ጋንታት ይሳተፉ እየን። ወላ እውን ኣብኣ ከይንስሕት ናይ 2.1 እውን ኣብ ገለ ሃገራት ድካየድ እውን እቶም ዓበይቲ ተቐዳደምቲ እውን ከይተረፉ ነቲ ክብደት ናይቲ ውድድር ኣብ ግምት ኣእትዮም ይመፅኡ እዮም። ንኣብነት ዝሓለፈ ዓመት ኣብ ፈረንሳ ዝተኻየደት ውድድር ናይ 2.1 እንተ ርኢና መርሃዊ ምስ በዓል ቫልቬርደ ዝደየባ ዓቐብ፣ ምስቶም ሓሙሽተ ተቐዳደምቲ ዝደየባ፣ ንሳ ሕጂ ኩሎም ሮቺ ነይሩ ብኡ፣ ቫልቬርደ ሓደ ካብ ስሙያት ተቐዳደምቲ ዓለም እዩ። ሕጂ እንተ ደኣ እቲ ድካየደሉ መድረኽ ክብድ ዝበለ ኮይኑ ክመፅዎ ይኽእሉ እዮም ማለት እዩ ከም መዳለዊ። ሕጂ እውን ኮንታዶር ተዳሪእንያስ ኣብ ክራይቴሪዩም ዶፊነ ሎም ዓመት የለን፣ ኣብ ናይ 2.1 ውድድር ኣካይዱ እዩ ናብ ቱር ዲ ፍራንስ ክኣቱ ከም መዳለዊ ማለት እዩ። ኣብ መወዳእቱ ድመፅእ እቲ ወርልድ ቱር ድበሃል ማለት እዩ። ወርልድ ቱር ሕጂ እቲ ብደረጃ ዓለም እቲ ዝለዓለ ውድድራት እዩ። ሕጂ ወርልድ ቱር ሰለስተ ዓይነት ውድድር እዩ። ሓደ ናይ ክላሲክ ኣሎ፣ ናይ ሓንቲ መዓልቲ ውድድር ማለት እያ። ናይ ሓንቲ መዓልቲ ውድድር እያ። ነጥባ 100 ድሕሰብ ብUCI፣ ኣብዚኣ ዝተዓወተስ 100 ነጥቢ ድወሃብ። ቱር ዲ ፍራንስ እንተ ደኣ ተዓዊትካ 200 ነጥቢ ኢኻ ትወስድ። ሕጂ ቱር ዲ ፍራንስ 21 መዓልቲ ዘዊርካ ኢኻ 200 ነጥቢ ትወስድ፣ ብጫ ማልያ ተወሲድካ ብUCI ማለት እዩ። እዚ ናይ ክላሲክ ዝበሃል ውድድራት ግን ሓንቲ መዓልቲ ተወዳዲርካስ 100 ነጥቢ ትወሃብ። ክሳብ ክንዲ ምንታይ ዓቢ ውድድር ምዃኑ እቲ ናይ ክላሲክ ብሸለልትነት ዝረአ ኣይኮነን። ኣብዚ ግን ናይ ስፖንሰራት ተራ ከመይ ትሪኦ? ንኣብነት እዚ ዝወሃብ ሽልማት መንፅርቲ ዕቤት ናይቲ ውድድር እውን ዝኸደሉ እዋናት ኣሎ። ልክዕ። ሕጂ ቱር ዲ ፍራንስ ስለዚ ኣብ ቱር ዲ ፍራንስ ብዙሓት መወልቲ ስለ ዘለዎ ድዮም እቲ ውድድር ረዚን ዝገብሮ? ብውድድር ዓይነ እንተዳሪና ቬልታ ስፓኛ እቲ ዝዓበየ ውድድር እዩ። ምክንያቱ ንተቐዳደምቲ ኣዝዩ ዝብድህ ውድድር፣ ተረርቲ ዓቐብ ዘለዎ ውድድር እዩ። ከምኡ ክንሱ ግን ክንዲ ናይ ቱር ዲ ፍራንስ፣ ዋላ ክንዲ ቱር ዲ ፍራንስ ግድምና ይሃልዎ፣ ረዚን ኮይኑ ኣይፀንሐን ወይ ዘሎ። ሕጂ ቱር ዲ ፍራንስ እቲ ዝግበር ምወላ ድዩ? ክንድኡ ኣርዚንዎ ክንብል ንኽእል? ሕጂ ብሽክለታ ቅድም ኣቢለ ተንኪፈልካ ጸኒሐ። ከምዚ ንኣብነት ኣብ ኩዕሶ እግርስ ብታ ኩሉ ሰብ ዝከታተላ ኣብነት ክንመጽእ፣ ሜስን ሮናልዶን ኣብዚ ሕጂ እዋን ሽሞም ኣብ ላዕሊ ዘሎ ተጻወትቲ ክኾኑ ይኽእሉ እዮም። ሰሙናዊ 300,000 ፓውንድ መሃያ ከም ዘለዎም ወይ ደሞዝ ከም ዝወስዱ ንፈልጥ ኣብ ሰሙን። ኣብ ብሽክለታ ክፍሊት ከምቲ ዘካይድዎ ጻዕሪ ኣይኮነን። ኣታዊታቶም ምስ ናይ ካልኦት ዓይነት ስፖርት ክረአ እንከሎ ኣዝዩ ትሑት እዩ። ንኣብነት ኩሉ ግዜ ቶፕ 10 ዝለዓሉ ኣታዊታት ዝረኽቡ ስፖርተኛታት ተባሂሉ ክወጽእ እንከሎስ ክሳብ ቶፕ 20፣ 25 ናይ ሓደ ናይ ብሽክለታ ተቐዳዳማይ ኣይትረክብን ኢኻ ብኣታዊታቱ። ብጻዕሩ እንተ ደኣ መጺኻ ኸ? ብጻዕሩ እንተ መጺኻ ኸ እቲ ኣዝዩ ከቢድ ኣህላኺ፣ ክሳብ ኣካላትካ ዝጸሞቕ ዓይነት ውድድር እዩ። ን21 መዓልታት ከይዕረፍካ ትኸደሉ። ሕጂ ኣብ ቱር ዲ ፍራንስ፣ ቱር ዲ ፍራንስ ሕጂ እቲ ዝዓበየ ውድድር ዝገብሮ ሓደ ከምዚ ትገልጾ ዘለኻ ናይ ስፖንሰርስ ኣታዊታት ዘለዎ ውድድር እዩ። ናይ ማስ ሚድያ ዝለዓለ ሸፈነ ዝረክብ ውድድር እዩ። ነዚ ስለ ዝረኣየ ኸኣ UCI ካ እቲ ዝለዓለ ነጥቢ ድህቦ ንቱር ዲ ፍራንስ እዩ። ሕጂ ነቶም ኣለዉ ዝበሃሉ ዓበይቲ ተቐዳደምቲ ናይ ዓለም ዝስሕብ ውድድር ኣየናይ እንተ ደኣ ኢልካስ ቱር ዲ ፍራንስ እዩ። ኩሎም እቶም ስሙያት ዝበሃሉ ተቐዳደምቲ ዓመታዊ ዕላምኦም እንታይ እያ? ብጫ ማልያ ናይ ቱር ዲ ፍራንስ ንምውሳድ እዮም ድብገሱላ። ጎኒ ጎኒ ግን ነቲ ጂሮን ቮልታን ከኣ ኣይጎስይዎን እዮም። ሕጂ ንኣብነት ሎሚ ዓመት ኮንታዶር ኣብ ጂሮን ኣብ ቱሪን እዩ ክገብር። ጂሮ ተዓዊትላ ኣሎ ድሮ፣ ነታ ማልያ ሮዛ ወሲድዋ መጺኡ ኣሎ። ሕጂ ካብ ቱር ክኣቱ እዩ ማለት እዩ። ሕጂ ቱር ዲ ፍራንስ ከምታ ቅድም ኣቢለ ዝገለጽኩልካ እንተ ደኣ ተዓዊትካሉ 200 ነጥቢ ኢኻ ትወሃብ ብUCI፣ 200 ነጥቢ ተዓዋቲ ናይቲ ውድድር ማለት እዩ። ኣብ ቮልታን ኣብ ጂሮን እንተ ደኣ ተዓዊትካ 180 ኢኻ ትወስድ። ብነጥቢ እውን ልዕሊኦም እዩ ማለት እዩ ነቶም ውድድራት። UCI ኣሚኑስ ዝለዓለ ውድድር ኢሉ ኣሚኑሉ ኣሎ ማለት እዩ። ሕጂ ንኩሉ ኩሉ እንተ ደኣ ሪኢኻ ብገንዘብ ዋይስ እንተ ደኣ መጺኻ ኸኣ ኣብ ቱር እንተ ደኣ ሓንቲ መድረኽ ተዓዊትካ፣ ሜይቢ ካብ ዓመት ናብ ዓመት ክቀያየር ይኽእል እዩ። ምስቲ ኣታዊታት ናይቲ ውድድር ርኢኻ ክሳብ 2000፣ 2500 ዩሮ ሽልማት ኣለካ፣ ቀዳማይ እንተ ደኣ ወጺኻ ማለት እዩ። ኣብ በዓል ጂሮን ቮልታን ጉድል ይብል እቲ ገንዘብ ምስቲ ናይ ስፖንሰር ዝተሓሓዝ ስለ ዝኾነ። ሕጂ ንኹሉ ነገራቱ ርኢኻ ክትሪኦ እንከለኻ፣ ቱር ዲ ፍራንስ ኦፍ ኮርስ እቲ ዝለዓለ ወይ እውን እቲ ርእሰ ኩሎም ውድድራት ናይ ቅድድም ብሽክለታ ኢልካ ትሰርዖ ክኸውን ይኽእል ማለት እዩ። 11 ተቐዳደምቲ ተመሪጾም ተሓጽዮም ኣለዉ ንቱር ዲ ፍራንስ ማለት እዩ። ኣብ ክለብ MTN ዳንኤል ተኽለሃይማኖት፣ ናትናኤል ብርሃነ፣ መርሃዊ ቅዱስ፣ እቶም ሰለስተ ኤርትራውያን ኣብዛ ጋንታ ዘለዉ እዮም። እስከ ብሓፈሻ ነዞም 11 ተቐዳደምቲ በብሓደ እስከ ክንሪኦም ክንፍትን። ካብቶም ስሙያት ኤርትራውያን ንጀምር፣ እቶም ሰለስተ ብዳንኤል ንጀምር። ጽቡቕ። ሕጂ ከምዚ ክትገልጾ ዝጸናሕካ፣ ኩለን ጋንታታት ወርሒ ዳርጋ ሓደ ወርሒ ኣቢሉ ተሪፍዎ ኣሎ ቱር ዲ ፍራንስ ንኽጅምር። ሕጂ ኩሉ ግዜ ክንፈልጦ ዘለና ኣብዚ ምናልባት ናይ ዝሓለፈ ዓመት ዓቢ ትምህርቲ ሂብና ክኸውን ይኽእል ንኹልና። ናትናኤል ከም ዝሳተፍ ተነጊርዎ ብጋንትኡ ኣብ ቱር ዲ ፍራንስ ክሳብታ ናይ መወዳእታ ሰሙን ከም ዝሳተፍ ኢና ንፈልጥ ነርና። ሰሙን ክተርፋ እንከሎ ግን ከም ዘይሳተፍ ተነጊርዎ ብጋንትኡ ማለት እዩ። ሕጂ ኩሉ ግዜ እዞም ኣብዚ ተሰዲዶም ዘለዉ ኣሽማቶም ርቑሓት እዮም። ክሳብታ ቀረባ እዋን ክሳብ 72 ሰዓት ብውሕዱ ሓንቲ ጋንታ ተጻወትቲ ናይ ምቕያር ዕድል ኣለዋ። ሕጂ ንኹሉ ነገራት ኣብ ግምት ምእታው ማለት እዩ። ኣብ ውሽጢ ወርሒ ብሽክለታ ክሳብ ክንዲ ምንታይ ናይ ኮንዲሽን ምቅያራት ክመጽእ ይኽእል? ሕማም ንባዕሉ ሰዓል ዘለዎ ተቐዳዳማይ፣ ሰዓል እታ ዝፈኾሰት ሕማም ክንብላ ንኽእል፣ ሰዓል ሓሚሙ ዘሎ ተቐዳዳማይ ሒዝካ ናብ ቱር ክትኣቱ ክሳብ ክንዲ ምንታይ እዩ ክሳራ ንዓኻ? ሕሰባ፣ እንተ ደኣ ምኽኣል ስኢኑስ ኣብ ቀዳመይቲ መዓልቲ እንተ ደኣ ወሪዱ ካብ ብሽክለታስ ን20 መዓልትታት ሲ ብጎደሎ ተጻወትቲ ክትከይድ ኢኻ ማለት እዩ። ብውሕዱ እታ ቀዳመይቲ ሰሙን ሲ ኩሎም ተቐዳደምትኻ ትሽዓቲኦም ክህልዉ ክኽእሉ ኣለዎም ምሳኻ፣ ንኹሉ ነገራት ክሰልጠካ እንተ ደኣ ኮይኑ። ሕጂ ሕማም ኣሎ፣ ብቕዓት ምጉዳል ክህሉ ይኽእል። ንባዕሉ እውን ቴክኒካዊ ወይ ታክቲካዊ ለውጢ እውን ክመጽእ ይኽእል እዩ በታ ጋንታ። ነዚ ኩሉ ግምት ብምእታው ሕጂ ተሰዲዶም ኣለዉ ሽማቶም፣ ለውጢ ክህሉ ይኽእል እዩ። ንኣብነት ናይ ዶፊነ ሕጂ ጽባሕ ሰንበት ክጅምር እዩ ዶፊነ። ኣብታ ውድድር ናትናኤል፣ መርሃዊ፣ ዳንኤል ሰለስቲኦም ክሳተፉ ኣሽማቶም ተሰዲዱ ነይሩ ናብታ ውድድር። ብረቡዕ ድዩ ብሰሉስ ግን ክለብ MTN ብረቡዕ ለውጢ ናይ ቴክኒክ ስለ ዝገበረት ንመርሃውን ናትናኤልን ካብታ ውድድር ኣውፅያ ናብ ካልእ ሰዲዳቶም ኣላ። ሕጂ ከምዚ ዓይነት ለውጥታት ክረአ ይኽእል እዩ። ብውሕዱ ግን ክለብ MTN 11 ተፃወቲ ናብ ቱር ዲ ፍራንስ ዝሳተፉ ሰዲዳ ኣላ። ኤርትራዊ ዳንኤል ተክለ ሃይማኖት ክንጅምር ተዳ ኮይና፣ ዳንኤል ናይ ክልተ ወርሒ ዳርጋ ካብ ብሽክለታ ወሪዱ ነይሩ ብዝተፈላለየ ናይ ሕማም ምኽንያት። ሕጂ ግን ናብ ውድድር ተመሊሱ ኣብ ዶፊነ ክኣቱ እዩ ማለት እዩ። ዶፊነ ሓድሽ ኣይኮነን ዳንኤል፣ ምስ ኦሪካ ግሪን ኤጅ ብምዃን ተሳቲፍዎ ዝፈልጥ ውድድር እዩ። ኣብ ዶፊነ ስለ ዝተሳተፍካ ከምዚ ናብ ቱር ክትኣቱስ ርጉፅ ክትወስዶ ከዓ የብልካን። ቅድሚ ሕጂ ከም ዝገለፅናዮ ዳንኤል ኣብ ዶፊነ ተሳቲፉ ምስ ግሪን ኤጅ ኣብ ቱር ኣይኣተወን። ናትናኤል እውን ዝሓለፈ ዓመት ምስ ዩሮፕ ካር ኮይኑ ኣብ ዶፊነ ኣትዩ ናብ ቱር ክኣቱ እናተፀበናዮ ኣይኣተወን። ሕጂ ብዙሕ ሰብ ይሓተካ እዩ፣ ስለ ዝኣተወ ንሱ እታ ዶፊነስ ናይ ግድን ኣሎ ማለት ድዩ ቱር ይብለካ እዩ። ለውጢ ክህሉ ይኽእል እዩ። ንሕና ክህሉ ንደልዮም ሰለስቲኦም ኤርትራውያን ተቐዳደምቲ ናብ ቱር እንድሕር ኣትዮም ሓደ ዓብዪ ታሪክ እዩ ንኤርትራ፣ ንቅድድም ብሽክለታ ናይ ኤርትራ። ዋላ እውን ሓደ ተቐዳዳማይ እንተ ደኣ ኣተወ ንዓና ዓቢ ታሪክ እዩ። ምክንያቱስ ኣብ ታሪክና ንመጀመርያ ግዜ ናብ ቱር ክንኣቱ ዝኸኣልና ሃገር ስለ ንኸውን ዘለና ማለት እዩ። ብሓፈሻ ዳንኤል ኣብዚ ዓመት እዚ ኣብ ዝተፈላለዩ ውድድራት ተሳቲፉ ክሳብ ናይ ልዕሊ 3000 ኪሎ ሜተር ጉዕዞታት ኣካይዱ ኣሎ። ብUCI ኣፍልጦ ዘለዎም ውድድራት 3800 ኪሎ ሜተር ከይዱ ኣሎ። ንባዕሉ ብዛ ዶፊነ ሕጂ ክብድ በለት ውድድር እያ፣ ሸሞንተ መዓልቲ እያ ትካየድ። ኣብዛ ውድድር እዚኣ እንታይ ስራሕ እዩ ተዋሂብዎ ክኣቱ ዳንኤል? ኣብዚ እውን ክንፈልጦ ዘለና ከምዚ ሓደ ተቐዳዳማይ 20 ደቂቕ 30 ደቂቕ ደንጉዩ ስለ ዝኣተወስ ኣዝዩ ከም ዳሓመቐ ወይ ከም ዝተደርበየ ዝገልፅዎ ሰባት ኣለዉ። ግን እንታይ ስራሕ ተዋሂብዎ ይኣቱ ኣሎ ዳንኤል ክንፈልጦ ክንክእል ኣለና መጀመርያ። ኣብ ሓደ ውድድር ምናልባት ድሓር ተመሊስና ክንሪአን ክንደይ ዓይነት ስራሕ ናይ ተቐዳደምቲ ኣሎ ኣፀቢቕና ክንገልፀን ማለት እዩ። ሕጂ ብካልኣይ ናይ ናትናኤል ንርኣዮ። ናትናኤል እውን ሕፁይ ምዛ 11 ጋንታ ዘለዋ እያ። ናትናኤል ክሳብ ሕጂ ኣካይድዎም ኣብ ዘሎ ውድድር ኣብ ወርልድ ቱር ውድድር ኣብ ሌጅ ፋሎን እዩ ኣትዩ። ናይ ሓንቲ መዓልቲ እያ፣ ክላሲክ እያ። ምስ መርሃዊ ብሓንሳብ ብምዃን ማለት እዩ። ኣብ ቱር ቱርኪ ተሳቲፉ ነይሩ ከም ዝረኣናዮ 2013 ዕዉት ናይቲ ውድድር እዩ። ኣብዚ ኣብ ጀነራል ክላሲፊኬሽን ማለት ውህሉል ግዜ መበል 48 ደረጃ ሒዙ ወፂኡ ማለት እዩ። ክሳብ ሕጂ ናትናኤል 5200 ኪሎ ሜተር ኣቢሉ ተጓዒዙ ኣሎ ብUCI ኣፍልጦ ዘለዎም ውድድራት ማለት እዩ። ቅድሚ ናብ ካልእ ምስጋርካ ግን ብዛዕባ ናትናኤል ገለ ክንብል፣ ሻምፒዮን ናይ ዙር ቱርኪ ነይሩ ናትናኤል። ሎም ዓመት ግን ምስ ክለብ MTN ከምቲ ዝድለ ከንፀባርቕ ኣይከኣለን። እንታይ ክኸውን እቲ ምክንያት ኢልካ ትግምት? ከይተጋጌ ምናልባት ገለ ማዕከናት ዜና እውን MTN ናብ ዙር ቱርኪ መኸዲኣ ንክብሪ ናትናኤል እዩ ዝብል ነገራት ነይሩ። ስለዚ ምስ ብቕዓት ናትናኤል ከመይ ተተኣሳስሮ? ልክዕ እዩ። ኣብ 2013 ተዓዋቲ ናይ ዙር ቱርኪ ኮይኑ ኣብ ኤውሮጳዊ መድረኻት ኣብ ዝካየዱ ዙራት ሲ ናይ መጀመርያ ዕዉት ዝኾነ ኣፍሪቃዊ እዩ። ናይ ቱ ሆርስ ካታጎሪ ደረጃ ዘለዎ እዩ ዙር ቱርኪ። ሓደ ካብቶም ከበድቲ ውድድራት ከም ተቐዲምና ዝገለፅናዮ ድማ ዓበይቲ ተቐዳደምቲ ከም መዳለዊ ንጅሮ እውን ዝጥቀሙሉ ዓይነት ውድድር እዩ። ናትናኤል ኣብ 2013 ምስ ተዓወተ፣ 2014 ዩሮፕ ካር ናብ ሙሉእ ደረጃ ፕሮፌሽናል ስለ ዝሰገረት፣ ኣብ ወርልድ ቱር ውድድራት ስለ ዝበዝሓ ናብዚ ኣይተሳተፈትን። ስለዚ ብቲ ዓመት እቲ ክብሩ ንክዕቅብ ኣይከደን ማለት እዩ። ሎሚ ዓመት ግን ናትናኤል ናብቲ ውድድር ምስ ክለብ MTN ብምዃን ኣትዩ። ኣብታ ቀዳመይቲ እታ ካልኣይቲ መድረክ ተለይተጋጌ ናይ ገለ ፀገማት ክሳራ ናይ ንውሕ ዝበለ ግዜ ካልኣይቲ። ስለ ዘጋጠሞ፣ ኣብ ብሽክለታ ከዓ ኩሉ ግዜ እንታይ እዩ ሸሞንተ መድረኻት እዩ ዝጓዓዝ። ኣብ ሸሞንተ መድረኻት ሲ ከምዚ ኣብ ሓንቲ መዓልቲ ንእሽተይ ነገር ተጋጢማትካስ ወፂኻ ኢኻ ካብ ውድድር። ናይ ሓንቲ መዓልቲ ክሳራስ፣ ሕጂ እተ ክሳራ ሕማም ክኸውን ይኽእል፣ መውደቕቲ ክኸውን ይኽእል፣ ኣዝዩ ብዙሕ ረቋሒታት እዩ ዘለዎ ብሽክለታ። ንባዕሉ ድኻም ወይ ነብስኻ ምስ ብሽክለታ ምርድዳእ ዳኣብየካ እዋናት ኣሎ፣ ወላ ሓንቲ ሕማም ኣብ ዘይብልካ እዋናት ከምዚታት ኣጋጢሞ ስለ ዘይሓዛ መበል 48 ደረጃ እዩ ሒዙ ኣብ እቲ ውህሉል ግዜ። እታ ክብሩስ ኣይዓቀባን ማለት እዩ ብውሕዱ። ብዝኾነ ግን ናትናኤል ብድሕሪኦም ኣዝዮም ብዙሓት ውድድራት ኣካይዱ፣ ኣብ ቱር ላንካዊ እውን ተሳቲፉ እዩ ምስ ክለብ MTN ብምዃን። ንቱር ላንካዊ ሕጂ MTN እንታይ ረቢሓትሉ? ዩሱፍ ሬጊጊ ኣልጀርያዊ ተዓዋቲ ናይቲ ውድድር ናይ ብጫ ማልያ ምዃኑስ ክለብ MTN ንባዕላ ደሃባ ወይ ኣብ ደረጃኣ ዝወሰኸላ ሓደ ነጥበ መቐይሮ እዩ። ኣብዚ ከምቲ መርሃዊ ዘመዝገቦ ውፅኢት ሲ ብረጊጊ ኸዓ ብረጊጊ ቀፂላቶ እያ ማለት ቀፂላቶ እዩ። ማለት መርሃዊ ዝሓለፈ ዓመት ካልኣይ ወፂኡ ነይሩ፣ ሎም ዓመት ድማ እታ ጋንታ ተዓዊታትሉ ማለት እዩ። ሕጂ እዚ እዞም ኤርትራውያን ተቐዳደምትስ ኢድ ኣለዎም ማለት እዩ ብተዓወት እቲ። ናብ ሳልሳይ ናብ መርሃዊ እንተ ደኣ መፂና፣ መርሃዊ ዝሓለፈ ዓመት ኣብ ቀዳማይ ናይ ፕሮፌሽናል ዓመቱ እንተ ደኣ ርኢናያስ ምስቲ ሽሙን ምስ ናይ መጀመርያ ምዃኑን ዘይከይድ ዓይነት ብቕዓት እዩ ኣርእና። ከምዚ የገርመካ እውን ንዓኻ። ኣብ ኤርትራ ብዙሕ ፍሉጥ ኣይኮነን እኮ መርሃዊ እንድሕር ዳ ንፈልጥ ኮይናስ ናይ ሸውዓተ ወርሒ ሸሞንተ ወርሒ ውድድራት ኣካይዱስ ቀልጢፉ ናብ ናይ UCI ትምህርቲ ኣትዩ ካብኡ ናብ MTN ብምእታውካ ናብ ዓበይቲ ውድድራት ከዓ ከም ምስኡ ደይትፅበዮ ዓይነት ዓወታት እዩ ኣብ ሓፂር ኣርእና። ግዜ ኣብ ሓፂር ዘንፀባረቐ ግዜ ዘንፀባረቑ። ሕጂ ክለብ MTN ንመርሃውን ንሉዊስ ሜንትጅስ ከዓ ልክዕ ከምኡ ከዓ ደቡብ ኣፍሪቃዊ ኣሎ። ክልቲኦም ነብሶም ኣዝዮም ቁንጹባት እዮም፣ ትሕቲ 60 ኪሎ ግራም እዮም። መርሃዊ 58 ኪሎ ግራም እዩ። እቲ ሜንትጀስ ከዓ ልክዕ ከምኡ ማለት እዩ። ሕጂ ክልቲኦም ኣዝዩ ከምዚ ናይ ምሕኳር ዓቕሚ ዘለዎም ተቐዳደምቲ እዮም። በዚ ምኽንያት ድማ ንክልቲኦም ብፍላይ ኣብ ዓቐብ ኣብ ዘለዎ ቦታታት እያ ትልእኽ MTN። ሕጂ መርሃዊ እንተ ርኢናዮ ኣብዚ ዓመት እዚ ክሳብ ሕጂ ኣካይድዎ ኣብ ዘለዉ ውድድራት 5600 ኪሎ ሜተር ኣቢሉ ተሳቲፉ ኣሎ። ልዕሊ ኩሎም ማለት እዩ። ልዕሊ ኩሎም ንውሓት ናይ ኪሎ ሜተራት ናይ ውድድራት ከይዱ ኣሎ። ዋላ እውን እቶም ተሳተፎም እንተ ርኢኻዮስ ባየርን ራድፋርት ትበሃል ናይ 2HC ውድድር እያ። እዛ ናይ መወዳእታ ገይርዋ ዘሎ ማለት እዩ። ቱር ዮርክሻየር ኣብ ዓዲ እንግሊዝ ትካየድ ናይ 2.1 ደረጃ ዘለዋ ግን ከዓ ኣዝያ ከባድ ውድድር እያ። ዋላ እውን ደረጅኡ እንተ ርኢኻዮ ኩሉ ግዜ መርሃዊ ብግዜ ኣይርሕቅን እዩ። ብግዜ ኣይርሕቅን እዩ። ካብቶም ምኩራት ተቐዳደምትስ ከምዚ ኣዝዩ ሰፊሕ ጋግ ኣይንፀፈሉን እዩ። ኩሉ ግዜ ኣሎ እታ ንቕድሚት ትኸይድ ባንች ምስታ ግሩፕ ኣብ ዝኾነ ዳእቶ ውድድር ማለት እዩ። ኣብዚአን እውን እተን ግዜኡ ኣዝየን ውሕዳት እየን እንተ ርኢኻየን። ወላ ኣብ ጀነራል ክላሲፊኬሽን 4 ደረጃ ይሓዝ ኣብዛ ናይ ጀርመን ውድድር፣ እቲ ግዜኡ ግን ካብ 2 ደቃይቕ 3 ደቃይቕ ድኸይድ ኣይኮነን። ንባዕሉ ብዛ ቱር ዮርክሻየር ተዳሪእኻዮ እውን ልክዕ ከምኡ ማለት እዩ። ከምኡ እንዳበለ ሕጂ ኣካይድዎ ደሎ ውድድራት ኩሉ ተሪእኻዮ ንመርሃዊ ናይ ብሓቂ ከዳልዎ ድኽእል ንዓበይቲ ውድድራት ምዃኑስ ኣብኡ ከለካ ኣብ ግምት ተእትዎ ማለት እዩ። ቱር ላንካዊ ንባዕሉ እንተዳሪእኻዮ ኣብታ ናይ መወዳእታ መድረኽ ብማህረምቲ እዩ ተኣልዩ እምበር፣ ሰዓታ መወዳእታ መድረኽ ዓቢ ተራ ነይርዎ ዩሱፍ ረጊጊ ተዓዋቲ ንክኸውን ማለት እዩ። ከምኡ እናበለ ዝተፈላለዩ ውድድራት ኣካይዱ ኣሎ። ሕጂ እዞም ሰለስተ ኤርትራውያን ተቐዳደምቲ እዚኣቶም ኣሽማቶም ኣብ ናይ ቱር ዲ ፍራንስ ሊስት ምስ MTN ኩቤካ ሰጊሩ ኣሎ ንብል ኣለና። እቶም ካልኦት ተወዳደርቲ ምስኦም ተመሪፆም እስከ ገለ ጥቕስ ጥቕስ ነብል እሞ ጥቕስ ሓደ ክልተ ተበልናዮም ጠቒስና ጽቡቕ ናብ እዩ። ካልእ ንኸይድ። ክሳብ ክንዲ ምንታይ ዓበይቲ እዮም? ሉዊስ ሜንጀስ ኣቐዲመ ክገልጸልካ ጸኒሐ፣ እዚ ደቡብ ኣፍሪቃዊ ልክዕ ናይ መርሃዊ ዓሌት እዩ። ክልቲኦም ናይ ምሕኳር ተኽእሎ ኣለዎም። ዓሚ ኣብ ቮልታ ንዝክር ተኮይናስ ኣብ ሓንቲ ውድድር ምስ ፍሩም፣ ኮንታዶር፣ ቫልቬርደ፣ ሮድሪገዝ እዚኦም ብደረጃ ዓለም መካይን ክሓኹርኦ ደጸግመን ዓቐበታት ድሓኹሩ ተቐዳደም ምስዚኦም ብምሕኳር ሓምሻይ ደረጃ ዝሓዘሉ ኣጋጣሚ ነይሩ። ኣብቲ እዋን እቲ ክሳብ ክንዲ ምንታይ ስሙዕ እዩ። ንባዕሉ 2013 እውን ኣብ ወርልድ ሻምፒዮን ናይ ትሕቲ ዕድመ ካልኣይ ደረጃ ብምሓዝ ብሩር መዳልያ ዝተሸለመ ተቐዳዳማይ እዩ። ናይ ኣፍሪቃ ቻምፒዮን እዩ። ናይ ኣፍሪቃ ቻምፒዮን እውን እዩ። ሰርጅ ፓውሊስ ውሩይ ቤልጅማዊ ተቐዳዳማይ እዩ። ንነዊሕ ዓመታት ኣብ ግራንድ ቱር ዝዘወረ እዩ። እስቫልድ ባሶንጋ ሃገን እዚ ሕጂ MTN እቲ ብዝለዓለ ትጥምቶ ኣብ ቱር በዚ ተቐዳዳማይ እዚ እያ ገለ ሽም ከተትርፍ ሓያል ትሓስብ። ቦላቲስታ እዩ። ሓያል ኖርዌዥያዊ ቦላቲስታ እዩ። ብዙሕ ተመክሮ ኣለዎ። ኣብ ዓበይቲ ውድድራት ዝተሳተፈ እዩ። ክለብ MTN እውን ኣብዚ ናይ ቱር ዲ ፍራንስ ውድድር ካብቶም ንቦላቲስታ ዝሓፀየቶም ተቐዳደምቲ ገይራ ዝጠቐሰቶም ኩነታት ኣሎ። እስከ እንታይ እዩ እቲ ፍሉይነት ናይ ሃገን? ሃገን ከምዚ ክንገልጾ ዝጸናሕና ቮላቺስታ እዩ። ስፔሻሊ ከምዚ ሊድ ኣውት ጌርካ እንተ ደኣ ኣውጺኻ ኣምጺኻዮ እቲ ናይ ቮላታስ ብውሕዱስ ኣብ ፖዲየም ክድይብ ዝኽእል ተቐዳዳማይ ዓቕሚ ዘለዎ እዩ። ምስ መን ዝጻወት ዝነበረ እዩ እንተኢልካስ ምስ ቲም ስካይ ማለት እዩ። ካብ ቲም ስካይ እዩ ናብ MTN መጺኡ ዘሎ። ልክዕ ከመይ ሕሰቦ መሲልካ? ከምዚ ካብ ማድሪድ ሲ ንዲማርያ ማንቸስተር ክትገዝኦ ከላ 60 ሚልዮን ሂባስ ልክዕ ከምኡ ዓይነት ሕሰቦ። ሓደ ስሙይ ተቐዳዳማይ ሲ ካብታ ዝዓበየት ክለብ ናይ ቅድድም ብሽክለታስ ኣምጺኣ እያ ናብኣ ጸንቢራቶ ዘላ። ስለዚ ብውሕዱ ባሶንጋ ሃገን እንተ ደኣ ኣብ ቱር ሓንቲ ስቴጅ ኣዕዊትዋ ንMTN፣ ብውሕዱ ሓንቲ ስቴጅ እንተ ደኣ ኣዕዊትዋ ናይ መጀመርያ ኣፍሪቃዊት ጋንታስ ኣብ ቱር ዝተዓወተት ናይ ምዃን ተኽእሎ ኣለዋ ማለት እዩ። ስለዚ እሱ እውን እንተተሓጽዩ እዩ። እዚ ምእታው ይተርፎን እዩ፣ ርጉጽ እዩ። እዋ። ናቱ ርጉጽ እዩ። ሕጂ ብቐዳማይ ብራያን ስሚዝ ዳይሬክተር ናይ ክለብ MTN ክልተ ተቐዳደምቲ ምስታፎም ርጉጽ እዩ ክብል ገሊጽዎም ነይሩ። ባሶንጋ ሃገን ከም ርዱእ ወሲድዎ እዩ። ደቡብ ኣፍሪቃዊ ጃኩስ ረዘንበርግ፣ እዞም ክልተ ምስታፎም ርጉጽ እዩ ክብል ገሊጽዎ ነይሩ። ጃኩስ ኩልና ንፈልጦ ኢና፣ ኣብ ዙር ኤርትራ 2012 ብጫ ማልያ ዝተዓወተ፣ እቲ እንኮ ወጻእተኛ ተጻዋታይስ ኣብ ኤርትራ። ብጫ ማልያ ኣብ ኤርትራ ዝተዓወተ እዩ። ካብ ግዜ ናብ ግዜ እቲ ዕቤቱ እንዳዓበየ እንዳዓበየ ስለ ዝመጸ ሕጂ ከም ርጉጽ ተወሲድሉ ማለት። እዞም ክልተ ዳርጋ ከም ርጉጽ ዝተወስዱ ተቐዳደምቲ ክንብሎም ንኽእል ኢና ማለት እዩ። ካልኦት ተሪኢኻ ሬና እውን ንፈልጦ ኢና። ናትናኤልን ተስፋይ ኣቹን ኣብ ኣስመራ ዝሰዓርዎ ኣብ ሻምፒዮን ኤርትራ 2011 ሳልሳይ ደረጃ ዝሓዘ እዩ። ኣብ ኤርትራስ ክልተ ግዜ መጺኡ ዝተወዳደረ እዩ። ካልእ ፖሊስ። ስቲፈን ኮሜሲንግ ተዳሪእኻዮ፣ እዚ እውን ሓደ ካብ ዓበይቲ እንግሊዛውያን ተቐዳደምቲ እዩ። ጽቡቕ ዓቐብ ናይ ምሕኳር ክእለት ዘለዎ ተቐዳዳማይ እዩ። እዚ እውን ክኣቱ ዳርጋ ከም ውዱእ ትወስዶ ዓይነት ተቐዳዳማይ ኮይኑ ይስምዓና፣ ኣነ ብናተይ ክሪኦ እንከለኹ ማለት እዩ። ቴይለር ፋራር ከኣ ካብ BMC ዝተዓደገ፣ BMC እውን ልክዕ ካብ ዓበይቲ፣ ካብተን ሓሙሽተ ዓበይቲ ክለባት ናይ ቅድድም ብሽክለታ ኢልካ ክትገልጻ ትኽእል እያ፣ ኣሜሪካዊት ክለብ እያ፣ ካብኣ ተዓዲጉ ዝመጸ እዩ። ስለዚ ሲ እቲ ካብዚኦም ተሓጺኻስ ምስዚኦም ተወዳዲርካ ኢኻ ናብቲ ቱር ክትኣቱ። ስለዚ ክሳብ ክንዲ ምንታይ ከቢድ ምዃኑስ ክንፈልጦ ክንክእል ኣለና። ምኽንያቱ ንሕና ነቶም ናትና ተቐዳደምቲ ጥራይ ኢና ንፈልጥ። ኤርትራውያን ተቐዳደምትና ንፈልጦም ኢና ኩሉ ነገራቶም፣ ግን ኣንጻር መን ተወዳዲሮም ከዓ ተሓፂኦም ከም ዘለዉ ከዓ ኩሉ ግዜ ኣብ ግምት ምእታው፣ ነቲ ድወሃብ ብጋንታ ብMTN ድወሃብ ውሳኔ ከዓ ኩሉ ግዜ ምቕባሉ ጥራይ። ኣብ ፕሮፌሽናል ዓለም ሪዝን እውን ክትፅበየሉ የብልካን። ኣይተሳተፍን ኢኻ ተተባሂልካ ኣይተሳተፍን እያ። ምክንያቱ እታ ጋንታ እያ ትፈልጦ። እንድሕር ደኣ ኣብ ቮልታ ከድምዓለይ ኢላቶ ንናትናኤል በሎ ወላ ንመርሃዊ ወላ ንዳንኤል ኣብ ቮልታ ከድምዕ ተተባሂሉስ ካብ ቱር ወፂኡ ኣሎ ማለት እዩ። ሕጂ ብውሕዱ ግን ኣነ ከም ዝርዳእኒ 11 ተቐዳደምቲ ኣለዉ፣ ትሽዓተ እዮም ክኣትዉ፣ ክልተ እዮም ክእለዩ። ብውሕዱስ ሓደ ኤርትራዊ ተቐዳዳማይ ግን ከምዚ ምእታውናስ ዳርጋ ርጉፅ ኮይኑ ይስማዕኒ፣ ገለ ራዲካል ቼንጅ ተደይመፅኡ ማለት እዩ። ፅቡቅ ኣለኻ። ግን ኣብዚ ሕብረተሰብ ናይ ስፖርት ብፍላይ ድማ ናይ ቅድድም ብሽክለታ ክፈልጦ ዝግብኦ እንታይ እዩ? ኣብዚ ውድድር እዚ ኣይተመረፅካን ማለት ሓሚቕካ ወይ ድማ ብቕዓት የብልካን ማለት ከም ዘይኮነ ክፍለጥ ክኽእል ኣለዎ። ሓደ ካብኡ እንታይ እዩ? ሓደ ዓላሚ ወይ ኣሰልጣኒ ነታ ውድድር እቲኣ እንታይ ዓይነት ስልቲ ሒዙ ይኣቱን እሱን ኣብ ግምት ክኣቱ ክኽእል ኣለዎ። ንኣብነት ክለብ MTN ኣብዛ ቱር ዲ ፍራንስ ትኣትዋ ዘላ ንሓንቲ ስቴጅ ንኽትዕወት ኢላ ትኣቱን ክትህሉ ትኽእል እያ። ስለዚ ንዑ ዝሰማምዑ ተቐዳደምቲ ክመርፅ ባህርያዊ እዩ። ስለዚ እቶም ካልኦት ክልተ ዝተገለፉ ተቐዳደምቲ ሓሚቖም ወይ ድማ ብቕዓት የብሎምን ዝብል ርድኢት ኣብ ስድራ ቤት ቅድድም ብሽክለታ ክሕድር የብሉን። ምክንያቱ ምስቲ ናይ ኣሰልጣኒ መደባትን ስትራቴጂን ዝኸይድ ስለ ዝኾነ። ካልእ ከነልዕሎ ንኽእል ነጥቢ እንታይ እዩ ኣማኑኤል? ዳርጋ ዝበዝሑ 80 ካብ 100 ካብ ተቐዳደምቲ ክንብሎም ንኽእል ኢና ናብ ቱር ዲ ፍራንስ ዝኣትዉ ብዶልፊነ ዝሓለፉ እዮም ክንብል ንኽእል ኢና። ዋላ ብታሪክ ንዓበይቲ ተቐዳደምቲ እውን እንተ ደኣ ገንፂልና ማለት እዩ። ዳንኤል ጥራሕ ኣብዛ ናይ ቱር ዶልፊነ ምእታዉ ንቱር ዲ ፍራንስ ክሳብ ክንደይ ፅልዋ ኣለዎ? ምስቶም ሸሞንተ ተቐዳደምቲ ናይ ክለብ MTN ብምዃን ማለት እዩ። ልክዕ እዩ። ኣብ ዶፊነ ኣትዮም ዘለዉ ተቐዳደምቲ እንተ ርኢኻዮም ሲ መብዛሕትኦም ኩሎም ኣብ ኩለን ጋንታ ዘለዉ ማለት እዩ ናብ ቱር ሕፁያት ወይ እውን ክኣትዉ ሙሉእ ብሙሉእ ትፅበዮም እዮም። ንኣብነት MTN እሞ ንግደፋ ደሓን፣ ሙቪስታር ሓንቲ ካብ ዓበይቲ ክለባት ዝሓለፈ ዓመት ንናይ ወርልድ ቱር ነጥቢ ዝተዓወተትሉ ስጳኛዊት ጋንታ ቫልቬርደ የእትያቶ ኣላ። ኩንታና ግን ኣይኣተወን ኣሎ ሕጂ ኣብ ዶፊነ እንተ ርኢና። ኩንታና ከዓ ኣብ ቱር ክህሉ እዩ፣ ናይሮ ኩንታና ማለት እዩ። ሕጂ ብክልተ ነገር ኢኻ ትሪኦ። ኣብዚ ምህላውካ ንቱር ከም መዳለዊ ሚኒ ቱር ዲ ፍራንስ ተባሂላ፣ ንእሽተይ ቱር ዲ ፍራንስ ተባሂላ ስለ ትፅዋዕ፣ ኣብ ዝበዝሑ ፅርግያታት ናይ ቱር ዲ ፍራንስ ስለ ትካየድ፣ ነቶም ተፃወትቲ ናብዚኣ ልኢኽካ ክትእትዎም ፅቡቕ እዩ። ገለገለ ተቐዳደምቲ ከዓ እንታይ ይጥቀሙላ እዮም? ከምዚ ኣብኡ ብቕዓቶም ንኸይርአ ዓይነት ብኻልእ ገይሮም ተሳቲፎም መፁ እዮም። ሕጂ ንኣብነት ኣብ ሙቪስታር ኩንታና ኣይኣትዎን ዘሎ። ኣስታና እንተሪኢኻያ እቲ ክመርሓ ድኽእል ኣብ ቱር ኒባሊ ኣሎ ኣብታ ጋንታ። BMC ቲጄ ቫን ጋርደን እዩ ክመርሓ ድኽእል ኣሜሪካዊ ኣሎ። ኩክ ስቴፕ እንተ ርኢኻያ ዝበዝሑ ዓወታታ ሕጂ ኩክ ስቴፕ ብጫ ማልያ ኣይትግደስን እያ እዛ ጋንታ እዚኣ። መብዛሕትኡ ኣገዳስነታ እንታይ እዩ? ብማርክ ካቫንዲሽ ቀጠልያ ማልያ፣ ቶኒ ማርቲን ከዓ ኣብቲ ናይ ክሮኖሜተር ክትሳተፍ ትደሊ ጋንታ። ካቫንዲሽ ግን ኣብዚ የለን። ካልኦት ብዙሓት ክትጠቅስ ትኽእል ኢኻ። ቲም ስካይ ግን እታ ኣብ ቱር ክትህሉ ትኽእል ጋንታ ዳርጋ ኩላ ኣምፂኣታ ኣላ። ክሪስ ፍሩም ኣሎ፣ እሱ እዩ ሊደር። ሪቺ ፖርት ኩሉ ግዜ ናቱ ሓጋዚ እዩ፣ የለን ኣብዚ። ሕጂ ብክልተ ነገር ምርኣዩ፣ መርሃውን ናትናኤልን ካብዛ ውድድር ስለ ዝወፁ ዝበዝሐ ሰብ ከምዚ ካብ ዶፊነ ስለ ዝወፁስ ኣብ ቱር የለውን ማለት ድዩ ይብለካ። ኣይኮነን። ንሕና እቲ ውሽጣዊ ስልቲ ናይ MTN ብደገ ኮይንና ክሳብ ዘይፈለጥናዮ ከም ውዱእ ክንወስዶ ኣይንኽእልን ኢና። ብካልእ ውድድር ኣዳልያ እውን ከተምፅኦም ሓሳባት ክህልዋ ይኽእል እዩ ማለት እዩ። ቅድሚ እዚ ናብዚ ቱር ምእታዎም ንባዕሉ እዞም ሰለስተ ተቐዳደምቲ ሓደ ዓቢ ውድድር ክህልዎም እዩ ኣብ ኤርትራ፣ ሻምፒዮን ኤርትራ። እዛ ሻምፒዮን ኤርትራ እታ ማልያ ክሳብ ክንዲ ምንታይ ተገድሶም? ነዛ ማልያ እዚኣ ክወስዳ ድኽእል ካብ ሰለስቲኦም ተቐዳደምቲ እውን ንባዕሉ ሓደ ዓወት እዩ ንዕኦም። ምክንያቱስ ባንዴራ ናይ ሃገሩ ዝለበሰ ተቐዳዳማይ ኣብ ቱር ከተእትዎም ከለኻ ክሳብ ክንዲ ምንታይ ነታ ጋንታ ክረዲት የውህባ፣ ኤርትራዊ ተቐዳዳማይ እትያ ከም ዘላ፣ ኩሎም እውን ተቐዳደምቲ ቅድሚ ሕጂ ኩሎም ከም ዘዕልሉኻስ እቲ ናይ ሃገርካ ባንዴራ ጌርካ ክትኣቱ ከለኻ ሽዑ እዮም ዝላለይዋ እቶም ዓበይቲ ተቐዳደምቲ። ናይ ምንታይ ሃገር ሻምፒዮን ኢኻ እንዳበሉስ ይሓቱኻ እዮም፣ ብውሕዱ ክፈልጡኻ ኣለዎም ነው። ሕጂ እሱ እውን ንባዕሉ ሲ ሓደ ዓብዪ ውድድር ክህልዎ ይኽእል እዩ ማለት እዩ። ኣነ ግን ሓንቲ እንታይ ክገልፃ ይደሊ መሲልካ፣ ኣቐድም ኣቢልካ ትንክፍ ኣቢልካ ዝፀናሕኻ ተቐዳደምትስ ናብ ሓደ ውድድር ክኣትዉ እንከለውስ ክሳብ ክንዲ ምንታይ እዮም፣ እንታይ ዓይነት ተልእኾ ሒዞም እዮም ዝኣትዉ? ዋላ ሓንቲ ይትፈልጥኒ። ሕጂ ንኣብነት ኣብ ዶፊነ ምእታዊ ዳንኤል ሲ ብጫ ማልያ ክወስድ ዝፅበይዎ ኤርትራውያን ደገፍትስ ብዙሓት እዮም። ብጫ ማልያ ንክወስድ ንዳንኤል ወይ ናይ ቮላታ ንክዕወት ወይ ገለ። ሕጂ ኩሉ ግዜ እታ ዝወሃበካ ተልእኾታት ኣዝዩ ወሳኒ እዩ። ክንደይ ዓይነት ስራሕ ኣሎ መሲልካ ኣብ ወርልድ ቱር፣ ብፍላይ ኣብ ወርልድ ቱር ደረጃ ዘለዎ ውድድር ክትኣቱ እንከለኻስ ልክዕ ከምዚ ናይ በዓል ዶፊነ በሎ ናይ በዓል ቱር በሎ ማለት እዩ። ሸቃሎ ዝበሃሉ ኣለዉ። ብልሙድ ኣፀዋውዓ ናይ እቲ ውድድር ዶሜስቲክስ እዮም ዝበሃሉ። እዚኦም ስርሖም እንታይ? ነቶም ካልኦት ተቐዳደምትስ ከም ዝርህዎም ንክወዳደሩ፣ ማይ ከይፀምኡ፣ ቁሪ እንድሕር ዳ መፂኡ ጃኬት ከምፅሎም ኣለዎም ካብ መኪና። መግቢ ምዕዳል ክኸውን እንከሎ መንገዲ መግቢ ተመሊሶም ድሕሪት ናብ መኪና ደምፁ። እዚ ስራሕ እዚ ረእዮ ሕጂ። ነዚ ተቐዳዳማይ እዚስ ብጫ ማልያ ንክወስድ ትፅበዮ ዶ? ከምዚ ዓይነት ስራሕ ሒዙ ዳኣቶ ኣይፅበዮን ኢኻ። እታ ስርሑ እዚኣ እያ። ነዞም ተቐዳደምቲ እዚኦም ብውሕዱ 20 ኪሎ ሜተር ክሳብ ዝተርፎ፣ ከም ተዛንዮም ከም ዝኸዱ እንተ ደኣ ገይሩ ብድሕሪኡ ወዲኡ እዩ ንሱ። ንፅባሕ እውን ከምኡ ዓይነት ስራሕ ስለ ዘለዎ እንዳዕረፈ እዩ ናብቲ ናይ ቮላታ መስመር ዝመፅእ። 20 ደቂቕ ደንጉ፣ 30 ደቂቕ ደንጉ ኣይምልከቶን እዩ፣ የዕሪፉ እዩ ዝመፅእ። ካልኦት ኣቀላጥፍቲ ዝበሃሉ ሊድ ኣውት ራይደርስ እዮም ዝበሃሉ። ኩሉ ግዜ እዚኦም እንታይ እዮም? ከም በዓል ዩሱፍ ሬጊጊ እዚ ኣልጀርያዊ ሕጂ ሜይቢ ክኣቱ ይኽእል እዩ ናብዛ ውድድር። ሊድ ኣውት ሕጂ ኩሉ ግዜ እንታይ እዩ? ብውሕዱ 2 ኪሎ ሜተር፣ 3 ኪሎ ሜተር ክተርፍ እንከሎ ነቲ ቮላቺስታኻሲ ቦታ ከተትሕዞ ክትክእል ኣለካ፣ ክትመርሖ ኣለካ። ሒዝካዮም ክትወፅእ ትክእል ኣለካ፣ ክትወፅእ ካብቲ ኣለካ። ባንች፣ ካብቲ ኣውፂኻ ግሩፕ ክትወፅእ ካብቶም ትክእል ኣለካ። ግሩፖ ቦታ ትሒዝካ ኣውፂኻ ክሳብታ ገምገም ናይ ሕንፃፅ 200 ድዩ ሜትሮ ድዩ 300 ሜትሮ ዝተርፋ ክሳብ ኣስ ከተምፅኦ ክትክእል ኣለካ። ንፋስ ከው ኢልካ ኣብኣ ምስ ኣምፃኻ ኢኻ ትእለ። ስራሕካ እዚኣ እያ። ብውሕዱ እኮ ወላ ቮላታ ጌርካ እኳ ክትስዕሮ ትኽእል ኢኻ። ትኽእል እኳ ስራሕካ ኢኻ፣ ግን ንሳ እያ። ዘለኻ። ስራሕካ ግን ንሳ እያ። እታ ሊሚት ናትካ ንሳ እያ። ቅድሚ ሕጂ ዝከረኒ ኣብ ቮልታ 2012 ዳንኤል ልክዕ ከምኣ ገይሩ ሊድ ኣውት ገይሩ መፂኡ፣ መፂኡ፣ መፂኡስ ንሳይሞን ጌራንዝ ድዩ፣ I don't know፣ ንሓደ ምስ ገደፈሉስ ብዙሓት ሰባት ኣብዛ ዓዲ ገሪሞም። እንታይ ኮይኑስ ገዲፏ? ሕንፃፅ እናረኣየ ከሎ። ሕጂ እታ ስርሑ ንሳ እያ። ካልኦት ቮላቺስታታት ኣለዉ፣ ቮላታ ጥራይ እዮም ዝገብሩ። ካቫንዲሽ ዓቐብ ንኽሓኩር ኣይግደድን እዩ። ሕጊግ ኣይብልን እዩ። ሕጊግ ኣይብልን እዩ። ዓቐብ ኣብ ዘለዋ መድረኽ ዕረፍቲ እዩ ንሱ። ኣብተን ጎላጉል ግን ስርሑ እዩ። ነታ ቮላታ ኢሉ ጥራይ ድመፅእ። ካልኦት መለቕቲ ኣለዉ፣ ብሬክ ኣወይ ድገብሩ። ናይ ስፖንሰርካ ንኸተርኢ ትመልቆ ኣሎ። ብዙሕ ነገራት ኣሎ። ክትመልኦ ከለኻስ ሽም ናይታ ጋንታ ብብዝሒ፣ ናይ ስፖንሰርካ ፅሕፈት ኣብ ከብድኻ ደሎ ድዩ፣ ገለ መልታት፣ ብብዝሒ ካሜራ ንምርኣይ ዝዓለመ ከምኡ ዓይነት ስራሓት እውን ይካየድ እዩ ኣብ ውሽጢ እቲ ውድድር። ከምዚ ዓይነት ንጥፈት ደካይዱ ተቐዳደምቲ እውን ኣለዉ። ሃደንቲ፣ ቼዝ ራይደርስ ዝበሃሉ ኣለዉ። ንሞሊቖም ዝኸዱስ ናይ ምርካብ ስራሕ ጥራይ ዘለዎም። ንዕኦም ንምርካብ ተባሂሎም ድተሓዙ እተን ጋንታት ኣለዉ። ሕጂ እቲ ስራሕ ኣዝዩ ዝተፈላለዩ ብዙሕ እዩ። ሕጂ ንስኻሲ ካበየኖት ኢኻ? ነታ ብጫ ማልያ ድወስዳ እኳ ካብቶም ትሽዓተ ተቐዳደምቲ ናብታ ውድድር ዝመፁስ ሓደ እኳ እዩ። ንኣብነት ሲ ቲም ስካይ ሲ ንፍሩም ብጫ ከተውስድ ጥራይ ትመፅእ። እተን ካልኦት ጋንታት ልክዕ ከምኡ ንኮንታዶር ጥራይ ከተውስድ ትመፅእ ኩክስቴፕ። ሕጂ ነዚታት ኣብ ግምት ኣእቲኻ ሲ እቶም ዝተረፉ ሸሞንተ ተቐዳደምቲ እንታይ እንታይ ዓይነት ስራሕ የካይዱ? ነቲ ካፒተን ናቶም ነጢሮም ብጫ ማልያ ክወስዱ ይኮኑን፣ ዋላ ዓቕሚ ይሃልዎም። ሕጂ ሲ እቲ ስራሕ ኣዝዩ ብዙሕ ስለ ዝኾነ ተቐዳደምትና ኸ እንታይ ዓይነት ተልእኾ ተዋሂቦም ክሳብ ዘይፈለጥና፣ በቲ ዝምዝገብ ውፅኢት ጥራይ ርኢናስ ክንዲ ዝደንጉ ኣትዩ ሓሚቑ፣ ክንዲ ዝደንጉ ኣትዩ የለን ኣብ ብቕዓት ገለ ክንብል ሲ ደኽመና ቁሩብ ክብድ ኣይኮነን። ዝበለ እዩ። ዝኸበርኩም ተዓዘብቲ ብቁፅሪ ስልኪ 122454 ከምኡ ድማ 122474 ዘለኩም ርእይቶ ኣብ ቱር ዲ ፍራንስ ዝኾን፣ ዋላ ኣብ ክለብ MTN ኣብ ተቐዳደምትና፣ ካብዚ ሰዓት እዚ መስመር ከፊትና ኣለና። ኣማኑኤል፣ ህላወ ኤርትራውያን ተቐዳደምቲ ኣብ ክለብ MTN ብፍላይ ድማ ኣብ ቱር ዲ ፍራንስ ምእታው ኣብ ቅድድም ብሽክለታ ሃገርና እንታይ ዓይነት ፅልዋ ገድፍ? ኣብ ቅድድም ብሽክለታ እስከ በታ ኮረሻ ኮፍ ኢሉ ዘሎ ተቐዳዳማይ ንጀምር። እንታይ ዓይነት ፅልዋ ፈጥረሉ ኣብዚ ዓዲ ዘሎ ማለት እዩ? ቀሊል ኣይኮነን እቲ ፅልውኡስ፣ ኣይኮነን ሃገርና ጥራይስ ብኣህጉርና እውን ኢና ንጥምቶ። ምክንያቱስ ቅድሚ ዓሚ፣ ዳይረል ኢምፔይ ደቡብ ኣፍሪቃዊ እዩ። ብጫ ማልያ ለቢሱስ ንኣርባዕተ መድረኻት ምስ ከደስ ኣፍሪቃዊ ተቐዳዳማይ ብጫ ማልያ፣ መጀመርያ ግዜ ብጫ ማልያ ቱር ዲ ፍራንስ ዝለበሰ ተባሂሉ ክሳብ ክንዲ ምንታይ ካቨሬጅ ናይ ሚድያ ይወሃቦ ነይሩ፣ ክሳብ ክንዲ ምንታይ ኣርእስታት ይስራሕ ነይሩ ብቲ እዋንቲ። ዳይረል ኢምፔይ ሕጂ ንኣህጉር ኣፍሪቃ እናተባህለ እዩ ዝዝረበሉ ነይሩ ብቲ እዋንቲ። ክሳብ ክንደይ ኤርትራውያን ተቐዳደምቲ ጸልዩ ክኸውን ይኽእል ኣብቲ እዋንትስ ኣብኡ ከለኻ ባዕልኻ ትግምቶ እዩ ማለት እዩ። ሕጂ እሞ ከዓ ሕጂ ብደቂ ሃገርና ብኤርትራውያን ተቐዳደምቲ ናብዚ ውድድር ይኣትዉ ኣለዉ ንብል ኣለና። ብዘየገድስ እንታይ ስራሕ እዮም ክሰርሑ ኣብቲ ቱር ኣብኡ ምስታፎም ጥራይ። ኣብ 2012 እንድሕር ዳ ንዝክሮ ኮይናስ ዳንኤል ናይ መጀመርያ ጸሊም ኣፍሪቃዊ ተቐዳዳማይ ኣብ ግራንድ ቱር ዳኣተወ እዩ ኮይኑ ኣብ ቮልታ። እዚ ሕጂ ብሽሙ ደፀሓፎ ሓደ ክብሪ እዩ። ድሕሪ 50 ዓመት፣ ድሕሪ 60 ዓመት እሞ ረእዮ ክሳብ ክንዲ ምንታይ ኣገዳሲ ክብሪ ምዃኑ። ኣብቲ እዋን እቲ ከዓ እንድሕር ዳ ንዝክር ኮይናስ ሓደ ቻይናዊ ተቐዳዳማይ ከዓ ንመጀመርያ ግዜ ኣብ ግራንድ ቱር ዝኣተወስ ምስ ዳንኤል ነይሩ። ቻይናውን ኤርትራውን ንመጀመርያ ግዜ። ቻይና ክሳብ ክንዲ ምንታይ ዓባይ ሃገር እያ፣ ክሳብ ክንዲ ምንታይ ባጀት ናይ ስፖርት ክህልዋ ይኽእል፣ ግን ምስ ኤርትራስ ብሓደ እዋን እያ ናብ ግራንድ ቱር ኣትያ ኣብቲ እዋን እቲ ኢኻ ትብል ዘለኻ። ስለዚ እቲ ድምዝገብ ዘሎ ክብርታት ቀሊል ኣይኮነን። ሕጂ እውን ናብ ቱር ከምዚ ዓይነት ክብሪ ኢና ክንላበስ፣ ዝተፈላለዩ ኣርእስታት ክስራሕ እዩ። ምስታፎም ጥራይ ዘይኮነ፣ ምስታፍ ጥራይ ክሳብ ክንዲ ምንታይ ልክዕ ከምዚ ኣብ ኩዕሶ እግርስ ሃገራዊት ጋንታ ኤርትራስ ኣብ ዋንጫ ዓለም ክትሳተፍ ክትከይድ ክትሓስቦ ክትክእል ኣለካ። ክሳብ ክንዲ ምንታይ ዓቢ ደረጃ ምዃኑ እቲ ምስታፍ እየ ዝብል ዘለኹ። ሕጂ ኣብኡ ስለ ዝኣተዉ ንሕና ከምዚ ሰናይ ድልየት ኩሉ ግዜ ምስቲ ክውንነትካ ክትረኣዮ ክትክእል ኣለካ። ንሕና ስቴጅ ክዕወቱ፣ ማልያታት ክወስዱ ገለ ኣይኮና ንጽበ ዘለና። እዚ ውድድር እዚ ወርልድ ቱር እዩ። ቅድሚኦም ንብሽክለታ ጽቡቕ ገይሮም ዝፈልጥዎን ዓቕሚ ዘለዎምን ተቐዳደምቲ ዘለዎ ውድድር እዩ። ስለዚ ከምዚ ካብ ትጽቢት ወጻኢ ክንከይድ የብልናን። ጥራይ እቲ ኣብኡ ምስታፍ ዓቢ ታሪኽ ምዃኑ፣ ነቲ ኣብ ውሽጢ ሃገር ዘሎ ቅድድም ብሽክለታ ከኣ ክሳብ ክንዲ ምንታይ ዘተባብዕን፣ ክንደይ ህጻናት ተጻወትቲ ኣብ ማውንቴን ባይክ ኣለዉ፣ ንባዕሉ ቀዳማይ ዲቪዥን ዘለዉ፣ ካልኣይ ዲቪዥን ዘለዉ በሎም፣ ነዚ ራእይ እዚ ሒዞም ስለ ዝብገሱ፣ እታ እዚኦም ተቐዳደምቲ እዚኦም በጺሖማ ዘለዉስ ክበጽሕዋ ከም ዝኽእሉ፣ እታ ናቶም መገዲ ጽቡቕ ገይሮም ስለ ዝፈልጥዋ፣ ነታ መገዲ እቲኣ ሒዞም ክኸዱ ከም ዘለዎም፣ ናብቲ ዝዓበየ ውድድር ናይ ዓለም ክኣትዉ ከኣ ኣብኦም ዝምርኮስ ምዃኑስ ዳርጋ ሓደ ዓቢ ስእሊ ድህብ ኢልና ክንገልጾ ንኽእል ኢና። ምስታፍ ቱር ዲ ፍራንስን ምስ ክለብ MTNን ብምንጻር ፕሮፌሽናሊዝም መጺኡ ኣሎ። ክሳብ ክንደይ እቲ መስመር ተታሒዙ ዘሎ ሓደ፣ ካልኣይ ድማ ውሽጣዊ ውድድራትና ክሳብ ክንደይ ነቲ ናይ ደገ ውድድራት ጸላዊ ወይ ድማ መዛኒ ኮይና ንረኽቦ ኣለና ኣብ ሰዓት እዚ? ሕጂ ወርልድ ቱር ክንብል ከለና ውድድራት ኣብ ሓደ ዓመት ክሳብ 20ን ገለን ናይ ወርልድ ቱር ውድድራት እዮም ዘለዉ። ምናልባት ንኩሎም ክንጠቕሶም ግዜ ኣይክህሉን ክኸውን ይኽእል፣ ግን ኣብ ወርልድ ቱር ኤርትራ ክሳብ ሎሚ ነጥቢ ኣመዝጊባ ኣይትፈልጥን እያ። ክሳብ ሎሚ ነጥቢ የብላን ኣብ ወርልድ ቱር። ሕጂ እቲ ሒዝናዮ ዘለና መገዲ ጽቡቕ እዩ። ናብ ደረጃ ፕሮፌሽናል ንኣቱ ኣለና። ግን ዝተርፈና ነገራት ከዓ ብዙሕ ከም ዘሎ፣ ኣብ ዝመጽእ ዓመታት ነዚ ንምዕባስ ክንሰርሕ ከም ዘለና ኣነ ይረኣየኒ ማለት እዩ። ሕጂ ኣብ ወርልድ ቱር ነጥቢ የብልናን ክብል ከለኹ እንታይ እዩ? ብውሕዱ ኣብ ናይ ወርልድ ቱር እስከ ውድድር በታ ናይ ውሽጢ ሃገር ውድድራትና ንጀምር። ክሳብ ክንደይ ክምለሳ እየ ንዓ። ኦኬ። ክምለሳ እየ። ሕጂ ኣብ ወርልድ ቱር ክሳብ 10ይ ደረጃ እንድሕር ደኣ ሒዝካ ሓንቲ ነጥቢ ትረክብ ኢኻ። 10ይ ደረጃ ተሒዝካ እታ ዝተሓተት ማለት እዩ። ነዚኣ ኢና ሕጂ ኣብ ወርልድ ቱር ክሳብ ቶፕ 10 ኣትዩ ዝፈልጥ ተቐዳዳማይ የብልናን ክሳብ ሎሚ ንብል ኣለና። ፕሮፌሽናላትና ከዓ ኣብ መስመር ቴሌፎን ኣላ እሞ እዛ ነጥቢ እዚኣ ሒዝና ንጽንሕ። ሃሎ፣ ሃሎ፣ ሃሎ። መስመር ወፂኣ ኣላ፣ ክትቅጽል ሕጂ ትኽእል ማለት እዩ። ኣብ ወርልድ ቱር ቶፕ 10 ክንኣቱ ካብ ዘይከኣልና ኣብ ዝመጽእ እዋናት ነዚ ክንቃለሰሉ ከም ዘለና። ሰለስተ ፕሮፌሽናላት ተቐዳደምቲ እዮም ዘለውና። ብቁጽሪ ውሑድ እዩ ክትሪኦም ከለኻ፣ ምስተን ናይተን ካልኦት ሃገራት ኣብ ግምት ብምእታው ማለት እዩ። ንኣብነት ኩሉ ግዜ ንኮሎምቢያ ከም ኣብነት ንጠቕሳ ተኮይናስ ኣብ ውሽጢ ናይ 5 ዓመታት ፕሮፌሽናላት ተቐዳደምታስ ናብ 40 ናብ 50 ኣብፂሓቶም ኣላ። ከምዚ ዓይነት ስራሕ ይፅበየና ኣሎ። ከምዚ ዓይነት ደረጃ ክንበፅሖ እንድሕር ደኣ ኮይና ኸዓ ኣብ ውሽጢ ሃገርና ዘሎ ውድድራት ብደረጅኡን ብዕቤቱን ማዕረ ናይቲ ኣብ ደገ ዘሎ ውድድራት ክንሰርዖ ክንክእል ኣለና። ንኣብነት ኣብ ውሽጢ ሃገር ዝካየድ ኣብ ሞኖፖሊዮ ትካየድ ውድድር እንተ ደኣ ርኢኻያስ ኣብ ደገስ ኣየኖት ደረጃ ዘካይድዋ ውድድር እዮም እንተ ደኣ ኢልካ ጁኒየር ተቐዳደምቲ ዘካይድዋ ውድድር እያ። ኣዝያ ፎካስ፣ ኣብ ደረጃ ዓበይቲ ዝበፅሐ ተቐዳዳማይሲ ክውድኣ ዝኽእል ዓይነት ውድድር እያ። ኣይትብድሆን እያ። እቲ ናይ በረኻ ነካይዶ ውድድራት ንባዕሉ ከምኡ። ክሳብ ክንዲ ምንታይ ፐርሰንት ዝበፅሕ ዓቐበታት እዩ ዘለና? ኣፅኒዕና ዲና ነካይዶ? ናይ ብሓቂ ከነዞም ተቐዳደምትናስ በዲሁ ክሕዞም ዝኽእል ዓቐበታት ድዩ? ኣብ ደገ ምስ ወፁስ ካብኡ ዝተረረ ዓቐበታት ምስ ኣጋጠሞም ክወፅዎ ይኽእሉ ድዮም? ሕጂ ነዚ ኩሉ እዚ ኣብ ግምት ኣእቲኻሲ፣ ሳይንስ ናይ ቅድድም ብሽክለታ ኣዝዩ ገፊሕ እዩ። ብውሕዱ ግን ነቲ ሳይንስ ብገለ ሸነኻቱ ክትኣትዎ ክትክእል ኣለካ። መወዳደሪ ቦታታት ሕጂ ወሳኒ እዩ። ምኽንያቱ ነቲ ተቐዳዳማይካ ከብልሖ ድኽእልን ከዕብዮ ድኽእልን ኣብ ደገ ምስ ከደ ከዓ ብዘይ ስክፍታ ክወፅኦ ክኽእል ኣለዎ። ንኣብነት ኣብ 2013 ንዝክራ እንተኮይና ሳብታ ወርልድ ሻምፒዮን እታ ኣብ ከተማ ዝነበረት ውድድር እታ ሓንቲ ዓቐበት ኣብኣ ዝነበረት ናይ 16 ፐርሰንት ዓቕሚ ዝነበራ እያ። ኢንክሊኔሽን ነበራ። ዝነበራ እያ። ሕጂ ንዓኣ ንኽድይቡስ ክሳብ ክንዲ ምንታይ ይውፅዑ ነይሮም እቶም ተቐዳደምቲ ኩሎም፣ ናይ ኤርትራ ጥራይ ኣይኮንኩን ድብል ኣለኹ። ሕጂ ከምኡ ዓይነት ዓቐበታት ኣብቲ ናይ ክላሲክ ውድድራትና ክነእቱ ክንክእል ኣለና። ንኣብነት ሻምፒዮን ኤርትራ ንሪኣ ኣለና፣ እታ ውድድር ዓመታዊ ኣብ ሓንቲ ቦታ እያ ትካየድ፣ ኣብ ሓንቲ ቦታ። ሕጂ ዓመታዊ ከዓ ነቶም ናይ ቮላታ ዓቕሚ ዘለዎም ተቐዳደምቲ ከተርብሕ ትኽእል ዓይነት ውድድር እያ። ብውሕዱስ ዓመት ዓመት ንኩሎም ኣብ ኩሉ ካታጎሪ ዝነጥፉ ተቐዳደምትስ ክብድህ ዝኽእል ዓይነት ውድድር ገለ ዓቐበታት ትእትወሉ። ኣብ ገለ እዋን ጎልጎል ጥራይ ትገብሮ። ንዝመጽእ ዓመት ሕጂ እቶም ተቐዳደምቲ ሲ ንመን ተርብሕ ፈሊጦም ክኣትውዋ ዘለዎም ዓይነት ውድድር ክትገብራ ክትክእል ኣለካ እምበር ዓመት ዓመት ሓንቲ ጥራይ ተኮይና እታ መወዳደሪት ቦታ ሲ ከምዚ ለውጥስ ኣይትገብርን ኣለኻ ማለት እዩ። እቲ በዳህነት ኣብዚ የገድስ ማለት እዩ። ሕጂ ኣብ ውሽጢ ሃገር ዘሎ ውድድራትና ብደረጃ ወርልድ ቱር ከዳልወና ድኽእል ድዩ ተይልና ክሳብ ሕጂ የዳልወና ኢልካ ክትዛረበሉ ኣይትደፍርን ኢኻ። ኣማኒ ዳርጋ ዝበዝሐ ነጥቢ ተንከፍዎ ኮይኑ ይስማዓኒ ኣሎ። እስከ ዝተረፈ ነገር ተሎ ግዜውን ኣኺሉ ኣሎ ስቱድዮ እሞኒ ኣሕፅር ኣቢልካ እስከ። ፅቡቕ። ኣነ ብዙሕ ዝተንክፎ የብለን፣ ዳርጋ ተዛረብናሉ ኮይኑ ይስማዓኒ። ግን ብሓፈሻ እዞም ሰለስተ ኤርትራውያን ተቐዳደምቲ ኣብ ቱር ንኽኣትዉ ኣብ ሃንቀውታ ኣለና ኩልና። ኣቐዲምና ተዘራሪብናሉ ኢና። ሕጂ ብዚ ናይ ሶሻል ሚድያስ እውን ብዙሕ ርእይቶታት ናይ ህዝቢ ትርኢ ኢኻ። ኣብኡ ሕጂ ኩሉ ግዜ እቲ ሰናይ ድሌት ኣብ ቦትኡ ኣሎ። ሰለስቲኦም ክሳተፉልና ንደሊ። ክልተ ተተሳቲፎም ፅቡቕ፣ እቲ ሓደ ዘይተሳተፈ ግን ካብኦም ሓሚቑ ወይ ዓቕሚ ስለ ዘይብሉ ከም ደይኮነ ክንርድኦ ክንክእል ኣለና። ክልተ እንተ ደኣ ወፂኦም እውን ሓደ ድሕሪ ደኣ ተሳቲፉ ልክዕ ከምኡ። ምኽንያቱ እቲ ኣቐዲምና ክንገልፆ ዝፀናሕና እዩ። ሕጂ ኩሉ ግዜ እቲ ንሕና እንደልዮን ኣብ ፕሮፌሽናል ዘሎ ባይታን በበይኑ ምዃኑ ኣብ ግምት ኣእቲና እቲ ድወሃብ ውሳኔታት ኩሉ ግዜ ነዞም ተቐዳደምቲ ደተባብዕ ጥራይ ክኸውን ኣለዎ እየ ድብል ኣነ ብኤርትራውያን ወገን ማለት እዩ። ሰለስቲኦም ሓሊፎሞ ዘለዉ መገዲ ቀሊል ኣይኮነን። ክሳብ ሕጂ ነዚ ደረጃ እዚ ንክበፅሑስ ኣብ ህይወቶም ሓደ ንውሕ ዝበለ መገድታት ዝተጓዕዙ ተቐዳደምቲ ክሳብ ዝኾኑ፣ ብሽክለታ ከዓ ኩሉ ግዜ እንተ ደኣ ከይድካሉ፣ እንተ ደኣ ንዘለኣለም ሰሪሕካሉ፣ ክሳብ ወዲ 40 ዓመት ክትዝውሮ ትኽእል ኢኻ። ክሳብ ወዲ 40 ዓመት ሲ ክትዝውሮ ትኽእል ዓይነት ውድድር ስለ ዝኾነ ንሎሚ ዓመት ጥራይ ኣይኮነን እዞም ተቐዳደምቲ እዚኦም ኩሎም ተዳሪእናዮም፣ ብፍላይ እቶም ክልተ ናትናኤልን መርሃውን ኣብ ኤርሊ 20ታት ዘለዉ ተቐዳደምቲ እዮም። ዳንኤል ናብ 30ታት ዝፅጋዕ ዘሎ ተቐዳዳማይ እዩ። ሕጂ ነዚ ኣብ ግምት ኣእቲኻስ ብውሕዱ እቶም ክልተ ተቐዳደምትና 15 ዓመታት ብሕጂ ኣብ ቅድድም ብሽክለታ ክፀንሑ እዮም። እንተ ደኣ ነታ መገዲ ሒዞም ብቕኑዕ ኣሰራርሓ ሰሪሖም። ሎሚ ዓመት ቱር ስለ ዘይኣተኻ እንተ ደኣ ንሓንጎልካ ሕማቕ ጌርካ ትሽርሽሮ ኮንካ ሲ፣ ንዝመፅእ 15 ዓመታት ክንደይ ግዜ ብቱር ክትኣቱ ትኽእል እንተ ደኣ ዓቕምኻ ዓቂብካ። ዳንኤል ንባዕሉ 10 ዓመታት ኣለዎ ብሕጂ ኣብ ቅድድም ብሽክለታ። ኣብዚ 10 ዓመት እዚ ክንደይ ግዜ ናብ ቱር ክኣቱ ይኽእል እንተ ደኣ ዓቕሙ ዓቂቡ ንዝነውሐ ተጓዒዙ ማለት እዩ። ኣብ ብሽክለታ ዓቕምኻ ተደኣ ዓቂብካስ ኣብ ኤርሊ 20s እውን ክትወርድ ትኽእል ኢኻ ካብ ብሽክለታ። ምኽንያቱ ዝረኣናዮም ተቐዳደምቲ ኣለዉ ገና ደቂ 20ታት ከለዉ ካብ ብሽክለታ ዝተኣልዩ፣ ኢቨን ኤርትራውያን ማለት እዩ። ስለዚ ንዝነውሐ ዓመታት ሓሲብካ ምስራሕ ንኩሉ ዝፀበቐ ኮይኑ ይስምዓኒ። የቐንየለይ። ክለብ MTN ኪቤካ ብቋንቋ ንጉይኒ ማለት እዩ ፕሮግረስ ወይ ድማ ንቕድሚት ዝኸደት እያ። ከም ሽማ ከዓ ንቕድሚት ከይዳ ኣላ ኣብ ዝሓፀረ ዓመት። ንኩሎም ተቐዳደምቲ ብፍላይ ድማ ንኤርትራውያን ተቐዳደምቲ ሰናይ ምንዮትና ንገልፅ። ዝኸበርኩም ተዓዘብቲ ናይ ሎም መደብና ኣብ ዛዚምና ኣለና። ስለምክትታልኩም ኣዚና ነመስግን። ምስ ተረፈ መደባትና ንሓድገኩም። ብሩኽ መዓልቲ።